ሃሌሉያ፣ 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 ሃሌሉያ። ኢየሱስ ንስኻ ጎይታ ኢኻ። ሃሌሉያ። ኣሜን፣ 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 ኣሜን። ሃሌሉያ። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። ሃሌሉያ። የሱስ ክርስቶስ ጎይታ እዩ። ኣብ ልዕል ዝበለ ቦታ ዝነብር ኣምላኽና ንሱ ፍሉይ ኣምላኽና እግዚኣብሔር ይመስገን። ሃሌሉያ። ከም ኣምላኽና ዝበለ መን እዩ? ከም ንጉስና ዝበለ ኸ መን እዩ? ሃሌሉያ። እግዚኣብሔር ዝኣምላኹ ህዝቢ ክንደይ ዝተዓወተ ህዝቢ እዩ። የሱስ ስምካ ይባረኽ። ሃሌሉያ። ነመስግነካ ኣለና በዚ መዓልቲ እዚ እግዚኣብሔር። እዛ መዓልቲ እዚኣ ስለ ዝሃብካና ኣቦ ተመስገን። ተባረኽ እግዚኣብሔር። ልዕል በል መንፈስ ቅዱስ፣ ልዕል በል። ከማኻ ዝበለ ኣምላኽ የለን እግዚኣብሔር፣ ንውድሰካ ኣለና። ልዕል በል እግዚኣብሔር፣ ልዕል በል እግዚኣብሔር፣ ተመስገን። ኣብዚ ዘለና ኮይንና እስኪ ኣሕዋተይ ሃሌሉያ ንእግዚኣብሔር ንወድሶ። ከምኡ ዝበለ ኣምላኽ የለን፣ ምሕረቱ ንዘለኣለም ዝነብር እግዚኣብሔር። ከምዚ ዝበለ ንጉስ የለን። ሃሌሉያ። ብምሕረቱ ሸፊንና ዘሎ ጎይታ፣ ስምካ ንባርኾ ኣለና እግዚኣብሔር፣ ስምካ ልዕል ነብሎ ኣለና ኣቦ። ንጉስና ንስኻ ኢኻ እግዚኣብሔር። ሃሌሉያ፣ ሃሌሉያ። በዛ መዓልቲ እዚኣ ናባኻ ኣቢልና ንሰግድ ኣለና። ክንኣቱ ክንወፅእ ዝረዳኣና እግዚኣብሔር። ሃሌሉያ። ክንኣቱ ክንወፅእ ዝደገፈና እግዚኣብሔር ስሙ ብሩኽ እዩ። ሃሌሉያ። ልዕል ነብሎ እስኪ ነዚ ኣምላኽ እዚ ኣሕዋተይ። ሃሌሉያ። ምሕረቱ እንተዘይነብርስ ኣበይ ምሃለና ነርና? ካብ ምሕረቱ ዝተላዕለ ግን ብህይወት ስለ ዘለና ምስጋና ንዕኡ ይኹን። ሃሌሉያ። ብሓይልናን ብኽእለትናን ኣይኮነን። ሃሌሉያ። ምሕረቱ ግን ንዘለኣለም ይነብር እዩ። ንእግዚኣብሔር ወድስዎ ኣሕዋተይ። ሃሌሉያ። ምሕረት እግዚኣብሔር እናስተንተና እስኪ ንጎይታ ንወድሶ። ሃሌሉያ። ደቂ ቁጥዓ ዝነበርና ንሱ ግን ዘፍቀረና፣ ብናይ ዘለኣለም ህይወቱ ዝሰሓበና፣ ምሕረቱ ብልዕሌና ዓብዪ ኣሕዋተይ። ነፍሲ ወከፍ ዕለት፣ ነፍሲ ወከፍ መዓልቲ፣ ነፍሲ ወከፍ ደቂቕ፣ ነፍሲ ወከፍ ማይክሮ ሰከንድ ኣብ ቅድሚ እግዚኣብሔር ብምሕረቱ ኢና ንንቀሳቐስ ኣሕዋተይ። ምሕረትካ ዓብዪ እዩ ንበሎ ንእግዚኣብሔር። ሃሌሉያ። ካብቲ ዘባድም፣ ካብቲ ፌራ፣ ካብቲ ዘጥፍእ ኩሉ ክፉእ ዘበለ ዝሸፈነና እግዚኣብሔር። ስምካ ብሩኽ እግዚኣብሔር፣ ተመስገን። ሃሌሉያ። ነመስግነካ ኣሎና፣ ነመስግነካ የሱስ፣ ተመስገን። ምሕረትካ ዓብዪ እዩ። ምሕረትካ ዓብዪ እዩ፣ ምሕረትካ ዓብዪ፣ ምሕረትካ ዓብዪ እዩ እግዚኣብሔር፣ ምሕረትካ ዓብዪ፣ ምሕረትካ ዓብዪ፣ ምሕረትካ ዓብዪ። ዓብዪ እዩ ምሕረትካ እግዚኣብሔር፣ ዓብዪ እዩ ምሕረትካ፣ ዓብዪ እዩ ምሕረትካ እግዚኣብሔር፣ ዓብዪ እዩ ምሕረትካ፣ ዓብዪ እዩ ምሕረትካ ኣቦ፣ ምሕረትካ ዓብዪ። ሃሌሉያ። ምሕረትካ እዩ እግዚኣብሔር። ሃሌሉያ። ምሕረትካ ፍጹም እዩ እግዚኣብሔር። ሃሌሉያ። ኦሆሆሆ። ምሕረቱ ንዘለኣለም ዝነብር፣ ምሕረቱ ንውሉድ ወለዶ ዝነብር፣ ምሕረቱ ሃሌሉያ ዓብዪ እዩ እግዚኣብሔር። ምሕረቱ እዩ ዘንብረና ዘሎ። ሃሌሉያ። ምሕረትካ እዩ ዘንብረኒ ዘሎ፣ ዘንብረኒ ዘሎ፣ ዘንብረኒ። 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 የሕዋተይ፣ ምሕረት እግዚኣብሔር እናስተንተና፣ ጥራሽ ዘይጠፋእናስ ምሕረትካ ኣይተወደአን ኢሉ ቃል እግዚኣብሔር። ጥራሽ ዘይጠፋእናስ ምሕረትካ ኣይተወደአን እግዚኣብሔር። ምሕረትካ ግን ዓብዩ ኣብ ህይወትና፣ ኣብ ቤትና። ምሕረትካ ዓብዩ ኣብ ሃገርና። ምሕረትካ ዓብዩ እግዚኣብሔር ኣብዛ ዘለናያ ምድሪ። ምሕረትካ ዓብዩ እግዚኣብሔር ንበሎ እስከ ሃሌሉያ። ምሕረትካ ፍሉይ እዩ ጎይታ የሱስ። ምሕረትካ እዩ ዘምረኒ ዘሎ፣ ዘምረኒ ዘሎ፣ ዘምረኒ። ምሕረትካ እዩ ዘምረኒ ዘሎ፣ ዘምረኒ ዘሎ፣ ዘምረኒ። ሃሌሉያ፣ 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 ሃሌሉያ። ኦ ሃሌሉያ፣ ምሕረትካ እዩ፣ ምሕረትካ እዩ እግዚኣብሔር። ምሕረትካ ንእውጅ ኣለና፣ ምሕረትካ፣ ምሕረትካ ንእውጆ ኣለና፣ ምሕረትካ፣ ምሕረትካ የሱስ፣ ምሕረትካ። ምሕረትካ ዓብዩ ጎይታ የሱስ፣ ምሕረትካ ፍሉይ ኣቦ፣ ምሕረትካ ሃሌሉያ ንዘለኣለም ዝነብር እግዚኣብሔር፣ ምሕረትካ ወእግዚኣብሔር ኣምላኽ ሃሌሉያ። የሱስ። ኣሜን፣ ኣሜን፣ ኣሜን። ዘለና ሒዝና ኣብ ቅድሚኡ እስከ ንቕረብ። እግዚኣብሔር ይመስገን። ምሕረቱ ንኣውጅ ኣሕዋተይ፣ ሃሌሉያ። ምሕረቱ እግዚኣብሔር ዓብዩ ኣሕዋተይ። ሃሌሉያ። ኦ ሃሌሉያ። ከም ዘለኽዎ ይመጽእ፣ ምስ ኣበሳይ ይመጽእ፣ ክንዳይሲ ኩሉ ፈጺምካ ይመጽእ ናባኻ። ከም ዘለኽዎ ይመጽእ፣ ምስ ኣበሳይ ይመጽእ፣ ክንዳይሲ ኩሉ ፈጺምካ ይመጽእ ናባኻ። ከም ዘለኽዎ ይመጽእ፣ ምስ ኣበሳይ ይመጽእ፣ ክንዳይሲ ኩሉ ፈጺምካ ይመጽእ ናባኻ። ከም ዘለናዮ ኣሕዋተይ፣ ሃሌሉያ። ከም ዘለናዮ፣ ሃሌሉያ። ንሱ ይፈልጠና እዩ፣ እግዚኣብሔር ይመስገን። ካብኡ ዝስወር ነገር የለን፣ ሃሌሉያ። ምሕረቱ ንኣውጅ እስከ፣ ሃሌሉያ። ከም ዘለኽዎ ይመጽእ፣ ምስ ኣበሳይ ይመጽእ፣ ክንዳይሲ ኩሉ ፈጺምካ ይመጽእ ናባኻ። ሃሌሉያ። ከም ዘለኽዎ ይመጽእ፣ ምስ ኣበሳይ ይመጽእ፣ ክንዳይሲ ኩሉ ፈጺምካ ይመጽእ ናባኻ የሱስ። ሃሌሉያ። ኦ፣ ናባኻ ይቐርብ። ኦ፣ የሱስ ቀረባ ኢኻ። ቀረባ ኢኻ የሱስ፣ ቀረባ። ቀረባ ኢኻ የሱስ። ኦ ሃሌሉያ፣ ኦ ሃሌሉያ፣ ኦ ሃሌሉያ፣ ኦ ሃሌሉያ። ምሕረትካ ዓቢ እዩ የሱስ፣ ምሕረትካ ዓቢ፣ ምሕረትካ ዓቢ እዩ የሱስ፣ ምሕረትካ ዓቢ፣ ምሕረትካ ፍሉይ እዩ ጎይታ፣ ምሕረትካ ፍሉይ፣ ምሕረትካ ፍሉይ እዩ የሱስ፣ ምሕረትካ ፍሉይ። ኣብ ኩልንትናና እስኪ ምሕረት ናይ እግዚኣብሔር ንኣውጅ። ሃሌሉያ። ኦ፣ ምሕረትካ ዓቢ እግዚኣብሔር። ኦ፣ ኣብ ኩሉ ዝብጆ ምሕረትካ እግዚኣብሔር። ምንባርና ኩሉ ብምሕረትካ እግዚኣብሔር። ምእታውና ምውጻእና ብምሕረትካ እግዚኣብሔር። ኩሉ እንገብሮ ዘበለ ብምሕረትካ እግዚኣብሔር። ምሕረትካ ዓቢ እዩ እግዚኣብሔር፣ ንእውጅ ኣለና በዚ ምሸት እዚ። ምሕረትካ ዓቢ እዩ ነፍሲ ወከፍና እግዚኣብሔር። ምሕረትካ ዓቢ እዩ ንብል ኣለና። ሃሌሉያ። ሃሌሉያ። ኣውዲቑኒ ይፈልጥን፣ ኣውዲቑኒ ይፈልጥን፣ ጥዒመዮ እየ ቃሉ ይልወጥን፣ ኣውዲቑኒ ይፈልጥን፣ ኣውዲቑኒ ይፈልጥን፣ ኣውዲቑኒ ይፈልጥን፣ ጥዒመዮ እየ ቃሉ ይልወጥን፣ ኣውዲቑኒ ይፈልጥን፣ ኣውዲቑኒ ይፈልጥን፣ ኣውዲቑኒ ይፈልጥን፣ ጥዒመዮ እየ ቃሉ ይልወጥን፣ ኣውዲቑኒ ይፈልጥን። ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ተደንቐኒ፣ ኩሉ ግዜ ምሕረትካ ገርመኒ፣ ኩሉ ግዜ ኢኻ የሱስ ተደንቐኒ፣ ኩሉ ግዜ ምሕረትካ ገርመኒ፣ ኩሉ ግዜ ኢኻ ተደንቐኒ። ኣውዲቑኒ ይፈልጥን፣ ኣውዲቑኒ ይፈልጥን፣ ጥዒመዮ እየ ቃሉ ይልወጥን፣ ኣውዲቑኒ ይፈልጥን፣ የሱስ ኣውዲቑኒ ይፈልጥን፣ ኣውዲቑኒ ይፈልጥን፣ ጥዒመዮ እየ ቃሉ ይልወጥን፣ ኣውዲቑኒ ይፈልጥን። የሱስ ንስኻ ክትድንግጸለይ ክትኮነኒ ጎይታይ ኣምላኸይ፣ ኣነ መን እየ ቤተይ ከንታይ ክሳብ ክንድዚ ዝራሕራሕካላ እናሓደረ የደንቐኒ ካብ ሞት ምትራፈ። ኩሉ ግዜ ምሕረትካ ገርመኒ፣ ኩሉ ግዜ ኢኻ የሱስ ተደንቐኒ፣ ኩሉ ግዜ ምሕረትካ ገርመኒ፣ ኩሉ ግዜ ኢኻ የሱስ ተደንቐኒ። ኣውዲቑኒ ይፈልጥን፣ ኣውዲቑኒ ይፈልጥን፣ ጥዒመዮ እየ ቃሉ ይልወጥን፣ ኣውዲቑኒ ይፈልጥን። ሃሌሉያ የሱስ። ኣውዲቑኒ ይፈልጥን፣ ኣውዲቑኒ ይፈልጥን፣ ጥዒመዮ እየ ቃሉ ይልወጥን፣ ኣውዲቑኒ። ኣሜን። የሱስ። ግኑን እዩ ዙፋንካ፣ ዓቢ መንግስትኻ፣ ንዘለኣለም ዘይምርመር ዕቤት ኣሎካ። ብዕቤትን ስልጣንን መን ይመሳሰለካ? መን ኣነ ጸግዒ ዝረኸብኩ ኣብ ጽላልካ? ኣምላኸይ፣ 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 በዓል ዓቢ ሳህሊ፣ ንኹራ ደንጓዪ ከይተጠዓሰ። ኣምላኸይ፣ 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 በዓል ዓቢ ሳህሊ፣ ንኹራ ደንጓዪ ከይተጠዓሰ። ኦ ጎይታዬ፣ ጎይታዬ፣ ንስኻ ኣምላኸይ። ኦ ጎይታዬ፣ ጎይታዬ፣ ንስኻስ ኣምላኸይ ኢኻ። ኦ ጎይታዬ፣ ጎይታዬ፣ ንስኻስ ኣምላኸይ ኢኻ። ኣውዲቑኒ ይፈልጥን፣ ኣውዲቑኒ ይፈልጥን፣ ጥዒመዮ እየ ቃሉ ይልወጥን፣ ኣውዲቑኒ ይፈልጥን፣ ጥዒመዮ እየ ቃሉ ይልወጥን፣ ኣውዲቑኒ ይፈልጥ። ኣይሓድገካን እየ፣ ከቶ ድማ ዕሽሽ ኣይብለካን እየ ዝበለ ህያው ቃሉ እግዚኣብሔር። ኣይሓድገናን እግዚኣብሔር፣ ምሳና እግዚኣብሔር ይመስገን። ብምሕረቱ ዘንብረና ዘሎ እግዚኣብሔር። ሃሌሉያ። ስምካ ይባረኽ እግዚኣብሔር። ሃሌሉያ። ልዕል ነብለካ ኣለና ኣቦ፣ ተመስገን። ኣምላኽና ንስኻ ዓብዪ ኢኻ እሞ ተመስገን። ንውድሰካ ኣለና ኣቦ። ከማኻ ዝበለ የለን እሞ እግዚኣብሔር ተባረኽ። ሃሌሉያ። ሃሌሉያ። ምሕረትካ ንዘለኣለም ይነብር እግዚኣብሔር። ሃሌሉያ። ኣመስግንዎ ንእግዚኣብሔር። ምሕረቱ ንዘለኣለም ይነብር። ምሕረቱ ንውሉድ ወለዶ ይነብር እግዚኣብሔር። ሃሌሉያ። ምሕረቱ ስለ ዘሎ ኢና ብህይወት ዘለና ኣሕዋተይ። ሃሌሉያ። ሽሙ ይባረኽ እግዚኣብሔር። ሃሌሉያ። ብምሕረት እግዚኣብሔር ኢና ንኣቱ ንወፅእ ዘለና። ሃሌሉያ። ምሕረቱ ኣብ ቤትና፣ ምሕረቱ ኣብ ምእታውና ምውፃእና ስለ ዝኾነ እግዚኣብሔር ይመስገን። ካብቲ ንሪኦን ዘይንሪኦን እናሸፈነ ዘንብረና ዘሎ እግዚኣብሔር ስሙ ብሩኽ እግዚኣብሔር ይመስገን። ሃሌሉያ። ንእግዚኣብሔር ወድስዎ፣ እግዚኣብሔር ይመስገን። ኣመስግንዎ። ስለዚ ምሕረት እዚ እግዚኣብሔር ይባረኽ። ሃሌሉያ። የሱስ ተመስገን። ሃሌሉያ። ልዕል ነብለካ ኣለና ኣቦ፣ ተባረኽ። ሃሌሉያ። ተመስገን መንፈስ ቅዱስ፣ ተመስገን መንፈስ ቅዱስ፣ ተመስገን መንፈስ ቅዱስ። ንባርኸካ ኣለና። ሃሌሉያ። ተመስገን እግዚኣብሔር። ሃሌሉያ። ልዕል ነብለካ ኣለና ኣቦ፣ ተመስገን፣ ተመስገን መንፈስ ቅዱስ። እስኪ እናዘከርና እግዚኣብሔር ዝገበረልና ምሕረቱ። ሃሌሉያ። ኣሜን፣ ኣሜን፣ ኣሜን። ሃሌሉያ። ሃሌሉያ። ኣሜን፣ ኣሜን፣ ኣሜን። ኣሜን፣ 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 ኣሜን። ሃሌሉያ፣ ሃሌሉያ፣ የሱስ። ምሕረትካ ኣይውዳእን እዩ፣ ምሕረትካ፣ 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 ምሕረትካ ኣይውዳእን እዩ፣ ምሕረትካ። ሃሌሉያ፣ ብእልልታ እስኪ ንበሎ፣ ሃሌሉያ። ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ፣ ለውሃትካ ኣይውዳእን እዩ፣ ለውሃትካ፣ ለውሃትካ ኣይውዳእን እዩ፣ ለውሃትካ፣ ፍቕርኻ ኣይውዳእን እዩ፣ ፍቕርኻ፣ ፍቕርኻ ኣይውዳእን እዩ፣ ፍቕርኻ። ሃሌሉያ። ትማል ብምሕረትካ፣ ሎሚ ብምሕረትካ፣ ጽባሕ ብምሕረትካ የዝምካሕ ጎይታ። ሎሚ ብምሕረትካ፣ ጽባሕ ብምሕረትካ፣ ምሕረትካ የዝምካሕ ጎይታ። ትማል ብምሕረትካ፣ ሎሚ ብምሕረትካ፣ ጽባሕ ብምሕረትካ የዝምካሕ ጎይታ። ሰቲሩኒ ዘሎ ደውን ዘበለኒ እሱዩ ምሕረትካ ህይወት ዘንበረኒ። ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ፣ ለውሃትካ፣ ለውሃትካ ኣይውዳእን እዩ፣ ለውሃትካ፣ ለውሃትካ ኣይውዳእን እዩ፣ ለውሃትካ፣ ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ። ሃሌሉያ። ሳልኻን ምሕረትካን ኩል ግዜ ስዕባኒ፣ ለይቲ እውን እምነትካ ተጸናንዓኒ። ሳልኻን ምሕረትካን ኩል ግዜ ስዕባኒ፣ ለይቲ እውን መዝሙርካ የጸናንዓኒ። እቲ ልዕሊ ፍርዲ ዘመክሕ ምሕረትካ ብትብዓት ይኣቱ ኣለኹ መቕደስካ። ሳልኻን ምሕረትካን ኩል ግዜ ስዕባኒ፣ ለይቲ እውን መዝሙርካ የጸናንዓኒ። እቲ ብልዕሊ ፍርዲ ዘመክሕ ምሕረትካ ብትብዓት ይኣቱ ኣለኹ መቕደስካ። ብሕብረት እስከ ሃሌሉያ። ምሕረትካ ኣይውዳእን እዩ። ምሕረትካ፣ ምሕረትካ ኣይውዳእን እዩ። ምሕረትካ፣ ለውሃትካ ኣይውዳእን እዩ። ለውሃትካ፣ ለውሃትካ ኣይውዳእን እዩ። ለውሃትካ፣ ምሕረትካ ኣይውዳእን እዩ። ምሕረትካ፣ ምሕረትካ ኣይውዳእን እዩ። ምሕረትካ። ሃሌሉያ። ትማል ብምሕረትካ፣ ሎሚ ብምሕረትካ፣ ጽባሕ ብምሕረትካ የዝምካሕ ጎይታ። ትማል ብምሕረትካ፣ ሎሚ ብምሕረትካ፣ ጽባሕ ብምሕረትካ የዝምካሕ ጎይታ። ሰቲሩኒ ዘሎ ደውን ዘበለኒ እሱ እዩ ምሕረትካ ብህይወት ዘንበረኒ። ሰቲሩኒ ዘሎ ደውን ዘበለኒ ንሱ እዩ ምሕረትካ ብህይወት ዘንበረኒ። ምሕረትካ ኣይውዳእን እዩ። ምሕረትካ፣ ምሕረትካ ኣይውዳእን እዩ። ምሕረትካ፣ ለውሃትካ ኣይውዳእን እዩ። ለውሃትካ፣ ለውሃትካ ኣይውዳእን እዩ። ለውሃትካ፣ ፍቕርኻ ኣይውዳእን እዩ። ፍቕርኻ፣ ፍቕርኻ ኣይውዳእን እዩ። ፍቕርኻ። ሃሌሉያ። ለውሃትካ ካብ ህይወት ይበልጽ እሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ለውሃትካ ካብ ህይወት ይበልጽ እሞ፣ ኣንጊሃ ነፍሰይ ናብ መቕደስካ ትሰግድ ኣላ። ምሕረትካ ዘለዓለም ይነብር እሞ፣ ኣንጊሃ ነፍሰይ ናብ መቕደስካ ትሰግድ ኣላ። ዓይኒ ከም ትርእዮ ኣይፈረድካንን፣ እዝኒ ከም ሰምዓቶ ኣይበየንካንን። ፍሉይ እዩ ባህሪኻ እግዚኣብሔር፣ ከም ሰብ ኣይኮንካን፣ ከም ሰብ ኣይኮንካን፣ ከም ሰብ ኣይኮንካን፣ ከም ሰብ ኣይኮንካን። ዓይኒ ከም ትርእዮ ኣይፈረድካንን፣ እዝኒ ከም ሰምዓቶ ኣይበየንካንን። ፍሉይ እዩ ቋንቋኻ እግዚኣብሔር፣ ከም ሰብ ኣይኮንካን፣ ከም ሰብ ኣይኮንካን፣ ከም ሰብ ኣይኮንካን፣ ከም ሰብ። ሰብ ኣይኮንካን፣ ከም ሰብ ኣይኮንካን፣ ከም ሰብ ኣይኮንካን። ዓይኒ ከም ትሪኦ ኣይፈረድካን፣ እዝኒ ከም ሰምዓቶ ኣይበየንካን። ፍሉዩ ባህሪኻ እግዚኣብሔር፣ ከም ሰብ ኣይኮንካን፣ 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 ከም ሰብ ኣይኮንካን። ለውጥካ ካብ ህይወት ይበልጽ እሞ፣ ኣንጊሃ ነፍሰይ ናብ መቕደስካ ትሰግድ ኣላ። ምሕረትካ ዘለዓለም ይነብር እሞ፣ ኣንጊሃ ነፍሰይ ናብ መቕደስካ ትሰግድ ኣላ። ለውሃትካ ዘለዓለም ይነብር እሞ፣ ኣንጊሃ ነፍሰይ ናብ መቕደስካ ትሰግድ ኣላ። ፍቕርኻ ኣይውዳእን እዩ ምሕረትካ፣ ምሕረትካ ኣይውዳእን እዩ ምሕረትካ፣ ምሕረትካ ኣይውዳእን እዩ ምሕረትካ፣ ምሕረትካ ኣይውዳእን እዩ ምሕረትካ። ሃሌሉያ የሱስ፣ ዓይኒ ከም ትሪኦ ኣይፈረድካንን፣ እዝኒ ከም ሰምዓቶ ኣይበየንካንን። ፍሉይ ቋንቋኻ እግዚኣብሔር፣ ከም ሰብ ኣይኮንካን፣ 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 ከም ሰብ ኣይኮንካን። ፍሉዩ ባህሪኻ ከም ሰብ ኣይኮንካን። በይንኻ ኢኻ ኣምላኽ ነምልኸካ ኣሎና። በይንኻ ኢኻ ኩን ንሰግደልካ ኣሎና። በይንኻ ኢኻ ኣምላኽ ነምልኸካ ኣሎና። በይንኻ ኢኻ ስልጡን ንሰግደልካ ኣሎና። ሃሌሉያ፣ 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 ሃሌሉያ። ክብሪ ንስምካ። ሃሌሉያ፣ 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 ክብሪ ንስምካ። ሓደ እኳ የለን ከማኻ፣ ኢየሱስ የለን ከማኻ፣ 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 ሓደ እኳ የለን ከማኻ፣ ኢየሱስ የለን ከማኻ። ኣቦ ናተይ የለን ከማኻ፣ ጎይታ ኢየሱስ፣ ጎይታየተይ የለን ከማኻ። ሃሌሉያ። ሓደ እኳ የለን ከማኻ፣ ኢየሱስ የለን ከማኻ፣ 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 ሓደ እኳ የለን ከማኻ፣ ኢየሱስ የለን። ስምካ፣ ስምካ ኢየሱሰይ፣ ስምካ ክጽውዖ ክንደይ ይጥዕም፣ ሓለፋ ኣለዎ፣ ህይወት ኣለዎ። ስምካ፣ ስምካ ኢየሱሰይ፣ ስምካ ክጽውዖ ክንደይ ይጥዕም፣ ሓለፋ ኣለዎ፣ ህይወት ኣለዎ። ስምካ፣ ስምካ ኢየሱሰይ፣ ስምካ ክጽውዖ ክንደይ ይጥዕም፣ ሓለፋ ኣለዎ፣ ህይወት ኣለዎ። ስምካ ይባረኽ እግዚኣብሔር። ሃሌሉያ። እግዚኣብሔር ልዕል በል። ሃሌሉያ። ብምሕረትካ ወእግዚኣብሔር ኣምላኽ ተመሊእና። ወእግዚኣብሔር ነመስግነካ ኣለና ጎይታ፣ ክብሪ ስምካ ይባረኽ። ብኢየሱስ ክርስቶስ ስም ወእግዚኣብሔር ስለ ዝገበርካልና ዓቢ ምሕረት እናመስገና፣ ወእግዚኣብሔር ንስምካ ልዕል ነብሎ ኣለና። ኣቦ ተመስገን። ብኢየሱስ ክርስቶስ ስም ስምካ ኩሉ ልዕል ይበል እግዚኣብሔር። ኣሜን። ሃሌሉያ። ሃሌሉያ። ክብሪ ንኣምላኽ ይኹን። እግዚኣብሔር ኣምላኽና ኣዚና ነኽብረካን ነመስግነካን። ጎይታ፣ ንኣኻ ክንውድስ፣ ንኣኻ ከነመስግን፣ ንኣኻ ከነምልኽ፣ እዚ ዕድል እዚ ካባኻ ስለ ዝኾነልና ነኽብረካ። እግዚኣብሔር ኣምላኽና ዕጫ በጺሑና፣ ተዓዲልና እምበር ብሉጽ ነገር ስለ ዘለና ካብ ካልኦት ስለ ዝሓሽና ኣይኮነን። ምርጫ ናትካ፣ ሕርየት ናትካ ኣባና ስለ ዝበጽሐ ከነምልኸካ፣ ክንሰግደልካ፣ ስምካ ክንፈልጥ፣ ንኣኻ ክንገዛእ፣ ንኣኻ ክንነብር ካባኻ ስለ ዝኾነልና ክብሪ ንበካ። ቅድሚ ምስራት ዓለም ዝመደብካዮ መደብካ ኣባና ስለ ዝፈጸምካዮ፣ ካብ ድቕድቕ ጸልማት ኣውጺእካ ናብ ዘገርም ብርሃንካ ስለ ዘእተኻና፣ በቲ ክቡር ደም ሓጺብካ፣ ኣጽሪኻ፣ ቀዲስካ፣ ናትካ ንብረት ስለ ዝገበርካና፣ ካብ ሲኦል ስለ ዘተርፍካና፣ ካብ ስልጣን ሰይጣን ፈቲሕካ፣ ኣብ ሓርነት ወድኻ የሱስ ክርስቶስ ስለ ዘእተኻና፣ ወኣምላኽና ክብሪ ንኣኻ ንበካ። ወእግዚኣብሔር፣ ሕጂ ድማ ኣብ ዙርያ ቃልካ ኮይንና ንቃልካ ክንመራምሮ ከለና፣ ወጎይታ ብመንፈስ ቅዱስ ተረኺብካ ቃልካ ክትገልጸልና፣ ንስኻ ዝተዛረብካዮ ዘበለ ጥራይ ክንዛረብ፣ ንስኻ ዝበልካዮ ጥራይ ክንሰምዕ ክኾነልና፣ እዛ መዓልቲ እዚኣ ደጊምና መሊስና ንኣኻ ንበካ። በዛ ምሸት እዚኣ ኣብ ማእከልና ክበር፣ በዛ ምሸት እዚኣ ተዛረበና፣ በዛ ምሸት እዚኣ ጎይታ ምጻእ ብጽሓና። ኣብ ኣጸድካ ዘለዉ ብጻሕ፣ ብመስመር ዝከታተሉ ዘለዉ ብጻሕ፣ ኣብ ዘዘለውዎ ንስኻ ተረኸበሎም። በተን ብሩኻት ኣእዳውካ ዳህስሶም። ህላውነትካ ንውሽጦም ይምላኣዮ፣ ኣዕግቦም እግዚኣብሔር። መንፈሳዊ ዕጋበት ይኹነሎም። እግዚኣብሔር ኣምላኽና ሎሚ ንቓልካ ክሰምዕዎ፣ ኦ ጎይታ፣ ኣእምሮኦምን ልቦምን ክትከፍት ድማ ይጽሊ። ንኣይ ንባርያኻ ድማ፣ ኦ እግዚኣብሔር፣ ኣንደበተይ ኩሉ ብኣኻ ዝተገዝአ ክኸውን፣ ነዚ መዓልቲ ዝኸውን ቃልካ ኣብ ኣፈይ ከተንብር ብስም ኢየሱስ ክርስቶስ ይጽሊ። እዛ ምሸት እዚኣ ብሩኽቲ ምሸት ግበረልና። ኩሉ ክብሪ ንስምካ፣ ብስም የሱስ። ኣሜን። ኣሜን። እግዚኣብሔር ይባረኽ። እቲ ነንመዓልቲ ጾርና ዝጸውር እግዚኣብሔር ስሙ ይባረኽ። ክብሪ ንኣምላኽ ይኹን። ቀጺሉ ዘሎ ግዜ ኣብቲ ብቐጻሊ ንመሃሮ ዘለና ትምህርቲ ወደ መዝሙር ዝብል ክንከይድ ኢና። ሕጂ ሒዝናዮ ዘለና ኣርእስቲ ወደ መዝሙር ዝዓቢ እዩ ዝብል እዩ። ወደ መዝሙር ዝዓቢ እዩ። ካብ ሓደ ነቑጣ ናብ ሓደ ነቑጣ ዝኸይድ፣ ካብ ሓደ ደረጃ ናብ ሓደ ደረጃ እናዓበየ ዝኸይድ ከም ዝኾነ ኢና ንርኢ ዘለና። ዝሓለፈ ወደ መዝሙር ዝዓቢ ከም ዝኾነ ኣብቲ ትምህርትና ዘቲና ነይርና። ካብ መጽሓፍ ቅዱስ እውን ብዛዕባ ብመንፈስ ምዕባይ ዝዛረቡ ጥቕስታት ሓደ ብሓደ ከም ዝረኣና ዝዝከር እዩ። ሕጂ እውን ወደ መዝሙር ይዓቢ ከም ዝኾነ ዝሕብር ጥቕስታት ክንርኢ ኢና። ብዙሕ ጥቕስታት ርኢና ኣለና። ሎሚ ሓንቲ ጥቕሲ ምስ ረኣና ኣብ ካልእ ኣርእስቲ እናኸድና በበርእስቲ ክንሪኦ ኢና። ኣብዚ ዝሓለፈ ናይ መወዳእታ ዘይረኣናያ ጥቕሲ ወደ መዝሙር ከም ዝዓቢ እትሕብር ኣብ መልእኽቲ ጴጥሮስ ኣብ ካልኣይ መልእኽቱ ኣብ ምዕራፍ 3 ዘሎ ማለት እዩ። ሃዋርያ ጴጥሮስ ኣብቲ መዕጸዊ መልእኽቱ ነቶም ኣመንቲ ብጸጋን ብፍልጠት ጎይታናን መድሓኒናን የሱስ ክርስቶስ ደኣ ዕበዩ ኢሉ ከም ዝኣዘዞም ንርኢ። ብኡ ድማ ኣመንቲ ብጸጋን ብፍልጠትን ክዓብዩ ኣምላኻዊ ትእዛዝ ምዃኑ ብጉሁድ ኣብኡ ኣፍሊጡ ኣሎ። እቲ ጽሑፍ ኬድና እንተረኣናዮ ኣብ ጴጥሮስ ካልኣይ ምዕራፍ ጥቕሲ 3 ከምዚ ይብል፣ ክምዕድ ምስ ጸንሐ ነቶም ዝጽሕፈሎም ዘሎ ኣብ ሓሙሽተ ወረዳታት ዝነበሩ ኣመንቲ ክጽሕፈሎም ከሎ ኣቐዲሙ እንታይ ከም ዝኸውን ክዛረብ ጸኒሑ ኣሎ። እቶም ኣመንቲ ከመይ ክኾኑ ከም ዘለዎም ብዙሕ ነገር ዝለዓል ነይሩ። ብዙሓት እቲ ናይ የሱስ ክርስቶስ ትንሳኤ ዝኸሓድዎ ከም ዝነበሩ፣ ገሊኦም ከኣ ምጽኣት ጎይታ ከም ተጠራጠርዎ፣ ኩሉ ከምቲ ዝነበሮ እዩ ዘሎ። ምጽኣት ዝበሃል የለን፣ ኣይመጽእን እዩ የሱስ ኢሎም ሰባት ዝሃውተትሉ ከም ዝነበረ እቲ ግዜ። ብዛዕባ እዚ ኩሉ ምዒዱ፣ ምዒዱ፣ ምዒዱ ኣብ መወዳእታ ኣብ ጥቕሲ 17 ዘሎ፣ ደጊም ኣቱም ፍቑራተይ፣ ነዚ ቅድም ፈሊጥኩምሲ፣ ነዚ ኣቐዲሙ ዝዘርዘሮ ኩሉ ፈሊጥኩምሲ፣ ብስሕተት እቶም ስዲ ዝኸዱ ዘለዉ ተስሒብኩም ካብ ጽንዓት ርእስኹም ከይትወድቁ ተሓለዉ ኢሉ ይምዕድ። ስለዚ ካብቲ ዘሎ ንፋሳት ክሕለዉ፣ በቲ ዘሎ ንፋሳት ተደፊኦም ካብ እምነት ከይዝንብሉ፣ ናይ እምነት መርከቦም ከይትስበሮም ኣብ እምነት ክጸንዑ ደው ክብሉ ምስ መዓደ፣ ኣብ ጥቕሲ 18 ምዕባይ ከም ዘድሊ፣ እቲ ኔው ነጀው ዝብል ዘይዓበየ እዩ። ቃል ኣምላኽ ከምኡ ኢሉ ኣሎ ኣብ ኤፌሶን፣ ዳሕራይ ክንርእዮ ኢና። ብትምህርቲ ሓሶት፣ ብትምህርቲ ንፋሳት ኔው እነጀው እንድፋእ ቆልዑ ምእንቲ ኸይንኸውንሲ፣ ንሓቂ ብፍቕሪ እናሰዓብና ናብቲ ርእሲ ዝኾነ ክርስቶስ ንዕበ ኢሉ ተዛሪቡ ኣሎ። ኔው ነጀው ዝድፍኡ ዘይዓበዩ ቆልዑ ከም ዝኾኑ በቲ ናይ እምነት ንሳቶም እዮም የማን ጸጋም ዝብሉ። እቶም ዝዓበዩ፣ ዝፈለጡ፣ እምነቶም ተረድኡ፣ እናወሰኹ ዝኸዱ ግና ብመን ከም ዝኣመኑ ስለ ዝፈልጡ፣ እቲ ጽቡቕን እቲ ክፉእን ናይ ምልላይ ክእለት እናዕበዩ ስለ ዝኸዱ፣ ኣብ እምነት ደው እዮም ዝብሉ። ስለዚ ወደ መዝሙር እናዓበየ ክኸይድ ከም ዘለዎ እዩ ዝእምተልና። ብጋህዲ ድማ ኣብ ጥቕሲ 18 ሃዋርያ ጴጥሮስ ብጸጋን ብፍልጠት ጎይታናን መድሓኒናን የሱስ ክርስቶስ ደኣ ዕበዩ ኢሉ ብትእዛዛዊ መልክዕ፣ ብልመና ዘይኮነ ብትእዛዝ ክትዓብዩ ኣለኩም ብፍልጠት ብጸጋ ንየሱስ ክርስቶስ ብምፍላጥ። እዚ ብምፍላጥ ኢልዎ ዘሎ ናይ ፊደል ፍልጠት ጥራይ ኣይኮነን፣ ተመኩሮኣዊ ፍልጠት፣ ኢንካውንተር፣ ምስ ጎይታ ግዜ እናሕለፍኩምሲ መን ምዃኑ፣ ኣምላኽነቱ፣ ሰብነቱ፣ ጽድቁ፣ ዕቤቱ፣ ጉይትነቱ እናተረዳእኩም ኣብቲ ውሽጥኹምሲ ማንም ሰብ ክነግረኩም ክሳዕ ዘይክእል፣ የሱስ ጎይታ እዩ ወይ ኣይኮነን ኢሎም ክዛረቡኹም ክሳዕ ዘይክእሉ ኮንቪንስ ዝኾንኩምሉ፣ ዘረጋገጽኩምዎ፣ ብርትዒ ዝሓዝኩምዎ ዘለኩም ኮይንኩም ደው ምእንቲ ክትብሉ ክትፈልጥዎ ንጎይታ። ብፍልጠት ጎይታ ዕበዩ። ምዕባይ ኣሎ ማለት እዩ። ካብ ሓደ ደረጃ ፍልጠት ናብ ካልእ ደረጃ ፍልጠት ምስግጋር፣ ካብ ሓደ ጸጋ ናብ ዝዓበየ ጸጋ ምስግጋር፣ ካብ ጸጋ ናብ ጸጋ፣ ናብ ምልኣት ጸጋ፣ ናብ ጸብለል ዝበለ ጸጋ፣ ናብ ዓቢ ጸጋ እናሰገርካ ትኸይድ ኢኻ። መጠን ጸጋ እውን ኣሎ ማለት እዩ። ብጸጋ ዕበዩ ክብል ከሎ ንእሽተይ ጸጋ፣ ዓቢ ጸጋ ኣሎ። ስለዚ እቲ ጸጋ፣ በቲ ጸጋ እውን እናወሰኽኩም እናወሰኽኩም ጸጋኹም እናበዝሐ ኣብ ጸጋ ኣቲኹም ብጸጋ ጸብለል እናበልኩም ክትከዱ፣ ብፍልጠት ጎይታናን መድሓኒናን የሱስ ክርስቶስ እንኮላይ እናዓበኹም፣ ነቲ ዘድሓነኩም ጎይታ እናፈለጥኩሞ፣ ካብ ሓደ ፍልጠት ክብሪ ናብ ካልእ ፍልጠት ክብሪ እናሰገርኩም እፈልጦ እየ ክትብሉ ከለኹምሲ ኣብ ልብኹም ዝጠራጠር ዘይብልኩም፣ ከምዚኣ ዶ ኾን ትበሃል ዘይብልኩም ኮይንኩምሲ ብምልኣት ንጎይታ ክትፈልጥዎ፣ ብፍልጠት ጎይታን ብጸጋን ዕበዩ ኢሉ ጴጥሮስ ነቶም ኣመንቲ ከም ዝመዓዶም ንርኢ ኣለና። ብኡ ኣቢሉ ኸዓ ንዓና ሎሚ ምሸት ይምዕደና ኣሎ። ወዲ መዝሙር ይዓቢ እዩ። ሰዓቢ ክርስቶስ ይዓቢ እዩ። ሰዓቢ ክርስቶስ ይልወጥ እዩ። ካብ ክብሪ ናብ ክብሪ እዩ ዝኸይድ። ኣብ ቆሮንቶስ ከምኡ ኢሉ ኣሎ፣ ብሳልሳይ ምዕራፍ፣ ከም ብመስትያት ጌርና ነቲ ክብሪ ጎይታ እናጠመትናዮ፣ ካብ መንፈስ ጎይታ ካብ ክብሪ ናብ ክብሪ ናብ ምስሊ ኣርኣያኡ ንልወጥ ኢና ኢሉ። ልክዕ ክትሪኦ ከለኻ ነቲ ክብሪሲ፣ እቲ መንፈስ ቅዱስ ናብቲ ዝረኣኻዮ ክብሪ፣ ካብ ሓደ ክብሪ ናብ ካልእ ክብሪ እናለወጠካ ከም ዝኸይድ እዩ ዝዛረብ ዘሎ። ስለዚ ምዕባይ ኣሎ ማለት እዩ። ምውሳኽ ኣሎ። ወደ መዝሙር ይውስኽ እዩ። ሰዓቢ ክርስቶስ ይውስኽ እዩ። ሰዓቢ ክርስቶስ ይዓቢ እዩ። እንድሕር ዘይትዓቢ ኮይንካ፣ ኣብቲ ዘለኻዮ እየ ዘለኹ እንተበልካ ትጋገ ኢኻ ዘለኻ። ዘይትዓቢ እንተኾንካ ንድሕሪት ገጽካ ኢኻ ትኸይድ። ዘይትዓቢ እንተኾንካ ካብቲ ናይ ብሓቂ ጽንዓትካ እናጎደልካ ኢኻ ትኸይድ። ዘይትዓቢ እንተኾንካ ንፋስ ክወስደካ ይኽእል እዩ። ኣብቲ ናይ ኣምላኽ ዘይኮነ ክሸመካ ይኽእል እዩ። ክወስደካ ይኽእል እዩ። ኣብኡ ከህትፈካ ይኽእል እዩ። ስለዚ ክንዓቢ ከም ዘሎና እዩ ቃል ኣምላኽ ዝነግረና፣ ናይ ኩሉ ሕቶታትናን ገድልናን መልሲ ኸኣ ምዕባይ እዩ። ብዝዓበናሉ መጠን ሕቶና እናወሓደ እዩ ዝኸይድ። ብዝዓበናሉ መጠን መልስና እናበዝሐ፣ መንነትና እናፈለጥና ኢና ንኸይድ። ሕቶ ዝበዝሖ፣ ጥርጥር ዝበዝሖ ዘይዓበየ እዩ። ኣብ ሓዳርና ምዕባይ የድልየና። ምስ ሰብ ክንነብር ከለና ማቹር ዝኾኑ፣ ማቹሪቲ የድሊ እዩ፣ ዕብየት የድሊ እዩ። ማቹር ፐርሰን ክንከውን ኢን ክራይስት፣ ብክርስቶስ ብፁዓት ክንከውን እዩ እቲ ጻውዒት። ስለዚ ናይ ብዙሕ ሕቶና መልሲ እውን ምዕባይ። ክንደይ ሕቶ ክንሓትት ጸኒሕናስ እናዓበና ክንከይድ ከለናስ እቲ ሕቶ ግን ዘይሕቶ እናኾነ እዩ ዝኸይድ፣ እናተመለሰ ይኸይድ። ዘይምዕባይና ግን ሕቶና ይበዝሕ፣ ድኻምና ይበዝሕ፣ ምዕንቃፍና ይበዝሕ፣ ድሕሪት ምምላስና ይበዝሕ ማለት እዩ። ምዕባይ እምበኣር ኣገዳሲ ነገር እዩ። ምዕባይ ኣገዳሲ ነገር እዩ። ስለዚ ወደ መዝሙር ዝዓቢ ከም ዝኾነ እዩ ቃል ኣምላኽ ዝነግረና ዘሎ። ዘይንዓቢ እንተሊናስ ሎሚ ክንሓስብ እሞ ክንዓቢ፣ መንፈስ ክንዓቢ፣ ክንውስኽ፣ ካብ ሓደ ክብሪ ናብ ሓደ ክብሪ እናሰገርና ክንከይድ፣ ብቅድስና ክንዓቢ፣ ብፍቕሪ ክንዓቢ፣ ብእምነት ክንዓቢ፣ ብትዕግስቲ ክንዓቢ፣ ሓደግቲ ብምዃን፣ ይቕረ በሃልቲ ብምዃን ክንዓቢ፣ እናዓበና ክንከይድ እቲ ቃል ኣምላኽ ይነግረና ኣሎ። ወደ መዝሙር ዝዓቢ ከም ዝኾነ ንሓዞ። ኣብ ዝሓለፈ ኩሎም እቶም ጥቕስታት ብዝከኣል ጠቒሰዮም ኣለኹ ኢለ ይግምት። ምልስ ኢልና ነቲ ዝሓለፈ ዝረኣናዮ ጥቕስታት ክንሪኦ ንኽእል ኢና። ሕጂ እናቐጸልና ክንከይድ ከለና እውን ብዙሓት ጥቕስታት ብዛዕባ ምዕባይ ዝዛረቡ ክንርኢ ኢና። ዝዓቢ ምዃኑ ወደ መዝሙር ምስ ተዛረብና፣ እቲ ቀዳማይ እምበኣር መንፈሳዊ ዕብየት ደይ መደይ ኢልካ እዩ ዝግበር። ኢንተንሽናል እዩ። ደይ መደይ ክዓቢ ኢልካ ዝግበር እምበር መጺኡ ዝልጠፈካ ኣይኮነን። ክትዓቢ ኢልካ ክትሓስብ፣ ኢንተንሽናሊ ደይ መደይ ኢልካ ንምዕባይ ዘድልዩ ነገራት፣ ንምውሳኽ ዘድልዩ ነገራት፣ ድራስቲክ ዝኾነ ውሳኔ ዘድልዮም፣ ብርቱዕ ዝኾነ ውሳኔ ዘድልዮም ምውሳን ከድልየካ እዩ ማለት። ምሕዳግ ከድልየካ እዩ፣ ምህዳም ከድልየካ እዩ፣ ኮፍ ምባል ከድልየካ እዩ፣ ምስማዕ ቃል ኣምላኽ ከድልየካ እዩ፣ ምጽላይ ከድልየካ እዩ፣ ብሕብረት ምስ ኣሕዋት ምምልላስ ከድልየካ እዩ። ስለዚ ደይ መደይ ኢልካ ኢንተንሽናሊ እዩ ምዕባይ ወደ መዝሙር ዝፍጸም። ሓድሽ ኪዳን ኣብ ርእሲ እቲ መንፈሳዊ ዕቤት ከም ዘሎ ምዝራብ፣ ሰባት ባዕላቶም ኣንቂዶም ደይ መደይ ኢሎም ብመንፈሳዊ ነገር ክዓብዩ እውን ይምህርን ይእዝዝን እዩ። ስለዚ ምዕባይ ደይ መደይ ኢልካ ኣንቂድካ ካብ ልብኻ ተላዒልካ ግብሪ ጌርካ ተንሲእካ እትገብሮ ነገር ምዃኑ ንሓዞ። ሃዋርያ ጳውሎስ እግዚኣብሔር ኣብ ውሽጢ እቶም ዝደሓኑ ኣመንቲ ድልየትን ግብርን ከም ዝገብር ብግሁድ ነጊሩ ኣሎ። እግዚኣብሔር ኣብ ኣመንቲ ድልየት ይገብር። እቲ ኣባኻትኩም ኣብ ውሽጥኹም ድልየትን ግብርን ዝገበረ እግዚኣብሔር እዩ ይብል። ድልየት ይገብር፣ ነቲ ድልየት ክምላእ ግብሪ ኸኣ ይገብር እዩ ይብለና። እቲ ጥቕሲ ክንሪኦ ኢና። እቶም ኣመንቲ ምስቲ እግዚኣብሔር ኣብ ውሽጢ ሰባት ዝገብሮ ድልየትን ግብርን ዝሰማማዕ ግብረ መልሲ፣ ዝሰማማዕ ምላሽ ክህቡ ደይ መደይ ኢሎም ብኡ ክነብሩ እዩ እቲ ቃል ኣምላኽ ዝእዝዘና። ድልየትን ግብርን ክገብር ከሎስ ምስቲ እግዚኣብሔር ዝገብሮ ዘሎ ድልየትን ግብርን ምትሕብባር ናይቲ ሰብ፣ ምእዛዝ ናይቲ ሰብ ክገጥም ከሎ እዩ ዝዓቢ ሰብ። እግዚኣብሔር ድሌትን ግብርን ኣብቲ ውሽጢ ሰብ ክገብር ከሎ፣ ሰብ ከኣ ምስቲ እግዚኣብሔር ዝገብሮ ዘሎ ድሌትን ግብርን ኣንቂዱ ካብ ልቡ ምስኡ ተሰማሚዑ ከም ስጉምቲ ኣምላኽ ክስጉም፣ ከም ኣበሃህላ እቲ ቃሉ ክኸይድ፣ ከምቲ ኣብ ውሽጡ እግዚኣብሔር ዝድርኾ ዘሎን ሓይሊ ዝህቦን ዘሎ ክኸይድ ክእዘዝ ግና ግደ ናይቲ ሰብ እዩ። ነዚ ድማ ሃዋርያ ጳውሎስ ናብቲ ናብ ቅዱሳን ፊልጲ ዝጸሓፎ መልእኽቱ ከምዚ ክብል ግሁድ ገይሩ ኣፍሊጡና ኣሎ። እዚ ኸኣ ኣብ ፊልጲ ማለት እዩ፣ ምዕራፍ 2 ካብ ጥቕሲ 12 ጀሚርና ነዚ ሓሳብ እዚ ኣብኡ ንረኽቦ። እቲ ቃል ከምዚ ይብል፣ ደጊም፣ ኩሉ ግዜ ደጊም ዝብል ቃል ክንርኢ ከለና መተሓሓዚ እዩ፣ ኮንጃንክሽን እዩ። ቅድሚኡ ተዘሪቡ ከም ዘሎ ደጊም እንድሕር ኢልና ምስ ተዛረበ እዩ ዝነግረና፣ ኣብ ኮንክሉዥን ገጹ እዩ ዝኸይድ ዘሎ። ደጊም ኣቱም ፍቑራተይ፣ እቲ ምእንቲ ጽቡቕ ፍቓዱ ኢሉ ኣባኻትኩም ድሌትን ግብርን ዝገብርሲ ኣምላኽ እዩ እሞ፣ ከየለኹ ግዳ እቲ ዝበዝሕ እምበር ከለኹ ጥራይ ዘይኮነ፣ ከምቲ ኩሉ ሳዕ እተኣዘዝኩሞ ብፍርሃትን ራዕድን ንምድሓንኩም ፈጽሙ ይብል። እግዚኣብሔር ድሌትን ግብርን ኣባኻትኩም ገይሩ ኣሎ ኢሉ። ስለዚ ንሱ ድሌትን ግብርን ኣባኻትኩም ገይሩ ኣሎ፣ ግዴኹም ከኣ ንምድሓንኩም ብፍርሃትን ራዕድን ወስኹሉ፣ ፈጽምዎ፣ ቀጽሉ። ነቲ ኣባኻትኩም ጀሚርዎ ዘሎ እግዚኣብሔር ተሰማሚዕኩም፣ ምስቲ ስራሕ እግዚኣብሔር ተሓባቢርኩም ንቕድሚት ኪዱ። ክትድሕኑ ኢኹም ኣይኮነን ዝብል ዘሎ፣ ድሒንኩም ኢኹም ኢልዎም እዩ። ዝደሓኑ እዮም ግን ንምድሓኖም ክፍጽምዎ። ክፍጽምዎ ከለዉ ኸኣ ብፍርሃትን ብራዕድን ክፍጽምዎ። ተዓጢቖም ንኣምላኽ ክእዘዝዎ፣ ተዓጢቖም ንኣምላኽ ከኽብርዎ፣ እቲ ድሌትን ግብርን ኣብ ውሽጦም ዝገብር ኣምላኽሲ ንሱ ምዃኑ ፈሊጦምሲ፣ ነቲ ዝገብሮ ዘሎ ኣብ ህይወቶም ድሌትን ግብርን ስሕራይ እናበሉ፣ ከምቲ ንሱ ዝደልዮን ከምቲ ኣብ ውሽጦም ዝገብሮን ንሱ ክኾኑ እዩ ዝምዕድ ዘሎ። ስለዚ እቲ ምድሓንና ክንፍጽም ግደ ተዋሂብና ከም ዘሎ፣ ነቲ ኣባና ጀሚርዎ ዘሎ እግዚኣብሔር ዝሰርሖ ዘሎ ሲ ንሕና ኸኣ ምስኡ ኮይንና እናተሓባበርና፣ ንዕኡ እናተኣዘዝና፣ ብፍርሓትን ብራዕድን እናተመላለስና፣ ካብ ሓደ ደረጃ ፍልጠት፣ ካብ ሓደ ደረጃ ክብሪ፣ ካብ ሓደ ደረጃ እምነት፣ ካብ ሓደ ደረጃ ምሕረት፣ ካብ ሓደ ደረጃ ፍቕሪ ናብቲ ዝለዓለ ደረጃ ክንከይድ፣ እናዓበና እናወሰኽና ክንከይድ፣ ደይ መደይ ኢልካ ዝግበር፣ ኣንቂድካ ዝግበር ምዃኑ ንሓዞ። ኢንተንሽናል። ኣብ ጥቕሲ 14 ክቐጽል ከሎ፣ ንኸንቱ ከም ዘይጎየኹ ወይስ ንኸንቱ ከም ዘይጸዓርኩ፣ ነቲ ቃል ህይወት ሒዝኩም በታ መዓልቲ ክርስቶስ ንትምክሕተይ ምእንቲ ክትኮኑ፣ ኣብ ማእከል እዚ ቄናንን ጠዋይን ወለዶ፣ እዚ መንቅብ ዘይብሎም፣ ግሩሃት፣ ሕፍቲ ዘይብሎም ውሉድ ኣምላኽ ኮይንኩም፣ ከም ብርሃናት ኣብ ዓለም እትበርሁ ምእንቲ ክትኮኑ፣ ንኹሉ ብዘይ ምጉርምራምን ብዘይ ውልውልን ግበርዎ ይብል። ነዞም ሰብ ፊልጲ ክነግሮም ከሎ፣ ኣብ ማእከል ቄናንን ጠዋይን ወለዶ ከም ዘለዉ ነጊርዎም። ኣብ 60 ኣቢሉ ማለት እዩ። ቀዳማይ ክፍለ ዘመን፣ 100 ዓመተ ምህረት ከይተባህለ ከሎ፣ ኣብ ሽዑ ዝነበሩ ወለዶስ፣ እዚ ወለዶ እዚ ኢሉ ሃዋርያ ጳውሎስ ቄናንን ጠዋይን ወለዶ ኢሉ። እቲ ቄናንን ጠዋይን ዝብል ቃል ከይድና ኣብቲ ብኹር ጽሑፍ ክንሪኦ ከለና፣ ኣብቲ ናይ ግሪኽ ኣዝዩ ዘገርም እዩ። ናይ ሕክምና ቃል እዩ። ኣብ ሕክምና ዝጥቀሙሉ ቃል እዩ። ናይ ዓጽሚ ሕክምና፣ ኣዕጽምቲ ዝሕከሙሉ። እቲ ዓጽሚ ከም ምስ ተጠውየ፣ ሰብ ዓጽሙ ምስ ተጠውየ፣ እቲ ስትራክቸሩ ጠዋይ ወይ ሓጓብ ይኸውን ወይ ጠዋይ ይኸውን፣ ንዕኡ እዩ ዘመልክት እቲ ቃል። ንጠዋይ ዓጽሚ፣ ቄናን ጠዋይ ዓጽሚ ምስ ናይ ሰብ ከሰማምዕ ከሎሲ ኣብቲ ኣእምሮኦምሲ ከምኡ ዝተጠውዩ፣ ኣብ ኣእምሮኦምን ኣብ ኣተሓሳስብኦምሲ ቄናናት ዝኾኑ፣ ኣብ ነፍሶም ቄናናት ዝኾኑ፣ እቲ ሰናይን እቲ ቁኑዕን እቲ ሓጢኣትን እቲ በደልን ክሳዕ ዝተሓዋወሶም፣ ኩሉ እቲ ክፉእ ነገር ከም ሰናይ ኮይኑ ክሳዕ ዝረኣዮም ዝኾኑ፣ ኣብቲ ውሽጦምሲ ቄናናትን ጠዋያትን ንምዕራዮም ኣሸጋሪ ዝኾነ ዓይነት ሰብ እዩ ዝዛረብ ዘሎ። ኣብቲ ግዜ እቲ ዝነበሩ ወለዶ፣ ኣብዚ ሕጂ ዘለናዮ ወለዶ ኸ ዝተመሓየሸ ዶ መስለና? ቅድሚ ድሕሪ 2000 ዓመት ኣዝዩ ዝቐነነ እዩ። ኣዝዩ ዝተጠውየ ዘመን ኢና። ኣብ ማእከል እዚ ቄናንን ጠዋይን ወለዶሲ መንቅብ ዘይብሎም፣ ጉሩሃት፣ ሕፍቲ ዘይብሎም ውሉድ ኣምላኽ ኮይንኩም፣ ከም ብርሃናት ኣብ ዓለም እትበርሁ ምእንቲ ክትኮኑ፣ ብራዕድን ብፍርሃትን ንምድሓንኩም ፈጽሙ። ስለዚ ደይ መደይ ኢልካ ንሓጢኣት እናጸላእካ ንጽድቂ እናፍቀርካ ብመገዲ ኣምላኽ ክትመላለስ ከለኻስ ካልእ መገድታት እናኣበኻ ነታ መገዲ ኣምላኽ ጥራይ እናደለኻ ክትከይድ እዩ እቲ ቃል ኣምላኽ ዝነግረና ዘሎ። ስለዚ ደይ መደይ ኢልካ ዝዕበ ምዃኑ እዩ ዝነግረና ዘሎ። ህይወት ኣምላኽ ሒዝኩም፣ እታ ሒዝኩማ ዘለኹም ህይወት ከኣ ብምጽኣት የሱስ ክርስቶስ ከየጥፋእኹማ እናዓበኹም ኬድኩምሲ ኣብ ቅድሚ ጎይታ ክርእየኩም ከለኹስ ንትምክሕተይ ክትኮኑ፣ ዝሓፍረሎም ዘይኮነስ ዝኾርዓሎም ሰባት ክትኮኑ ኢሉ ሃዋርያ ጳውሎስ። ጎይታ ክመጽእ ከሎስ ኣኽሊል ትቕበሉ ሰባት ክትኮኑ። ክርእየኩም ከለኹስ ጻዕረይ ከንቱ ከም ዘይኮነ ኣብ እምነት ጸኒዕኩም ከም ዘለኹ ክርኢ ኢልዎ። ትምክሕተይ ክትኮኑ። ስለዚ ብዚ ቄናንን ጠዋይን ዝኾነ ወለዶ መንቅብ ዘይብሉ ግሩሃት፣ ፍትሕፍቲ ዘይብሎም ውሉድ ኣምላኽ ኮይንኩም ከም ብርሃን ኣብ ዓለም እትበርሁ ምእንቲ ክትኮኑ። ከም ኣብ ዓለም እንበርሃሉ መገዲ ኸኣ ካልእ መገዲ የለን። ካብ ዓለም ተፈሊኻ ኢኻ ብርሃን ትኸውን። ምስ ዓለም ተሓዊስካ ብርሃን ኣይትኸውንን ኢኻ። ናይ ዓለም መገዲ እናኸድካ ብርሃን ኣይትኸውንን ኢኻ። ከም ናይ ዓለም ኣካይዳ እናኸድካ ብርሃን ኣይትኸውንን ኢኻ። ሕፍቲ ዘይብሉ፣ ምስቲ ዓለም ትኸዶ ኣካይዳ ዘይከይድ፣ ምስቲ ዓለም ትሓስቦ ኣተሓሳስባ ዘይሓስብ፣ ሰማያዊ ሓሳብ ልቡ ዝመልኦ፣ ሰማያዊ ነገር ውሽጡ ዝመልኦ፣ ሰማያዊ ነገር ዝደሊ፣ ናይ ኣምላኽ ነገር ዝደሊ፣ ኣብኡ ኮይንካ ኢኻ ብርሃን ንዓለም ክትከውን ትኽእል እምበር፣ ምስ ዓለም እናተሓዋወስካ ግና ብርሃን ክኽወል ኣይከኣልን እዩ። ስለዚ ደይ መደይ ኢልካ ኣንቂድካ እዩ ዝዕበ መንፈሳዊ ዕብየት ዝርከብ። ኢንተንሽናል ክኸውን ከም ዘለዎ እዩ ቃል ኣምላኽ ዝነግረና። ሃዋርያ ጳውሎስ ደጊሙ ኣብታ ንቅዱሳን ሮሜ ዝጸሓፋ መልእኽቱ ድማ፣ እቶም ናብ ሞት የሱስ ክርስቶስ ብጥምቀት ምስኡ ዝሓበሩ፣ ሓድሽ ህይወት ዝተቐበሉን ምስኡ ዝሰማማዕ ናብራ ክነብሩ ኣዚዝዎም ኣሎ። ነቲ ትእዛዝ ድማ ከምዚ ዝስዕብ ገይሩ ሃዋርያ ጳውሎስ ገሊጽዎ። እንሆ፣ ኣብ ምዕራፍ 6 ሮሜ ምስ ከድና፣ ደይ መደይ ኢልካ እቲ ምዕባይ ወደ መዝሙር ከም ዝግበር ኣብኡ ይነግረና። ከምዚ ኢሉ፣ እምበኣርሲ ንትምኒቱ ኸይትእዘዙ፣ ኣብዚ መዋቲ ስጋኹም ሓጢኣት ኣይንገስ፣ ኣምፓየር ኣይንገስ ኢሉ ዘሎ ይግዛእ። ከምዚ ኣብ ዙፋን ዝተቐመጠ ንጉስ፣ ሓጢኣትሲ ከም ኣብ ዙፋን ዝተቐመጠ ገዛኢ ኮይኑስ ኣብ ስጋኹም ኣይንገስ እዩ ዝብል ዘሎ። እቲ ሓጢኣት ኣብ ስጋኻ ክነግስ እንድሕር ጀሚሩ፣ ዝዝውረካ ንሱ እዩ ዝኸውን። ናብ ንሱ ዝመርሓካ ኢኻ ትኸይድ። ስለዚ ንትምኒት ስጋኹም ከይትእዘዙ። ስለዚ ኣብ ትምኒት ስጋኹም ከይትእዘዙ፣ ኣብዚ መዋቲ ስጋኹም ሓጢኣት ኣይንገስ፣ ሓጢኣት ኣይግዛእ። ትሕቲ ጸጋ እምበር ትሕቲ ሕጊ ስለ ዘይኮንኩም ሓጢኣት ኣይመልከኩምን እዩ እሞ፣ ከም ሞይቶም ዝተንስኡ ርእስኹም ንኣምላኽ ወፍዩ እምበር፣ ንኣካላትኩምሲ ኣጽዋር ዓመጻ ንሓጢኣት ኣይትግበርዎ። ስጋና ንኽብሪ ኣምላኽ ክውዕል ክንገብሮ እዩ ዝእዝዘና ዘሎ። ንየሱስ ክንኣምን ከለና ምስኡ ከም ዝሞትና፣ ምስኡ ከም እተቐበርና፣ ምስኡ ከም ዝተንሳእና፣ ምስኡ ኣብ የማነ ኣምላኽ ከም ተቐመጥና ብእምነት ቃል ኣምላኽ ይነግረና እዩ። ምስ ክርስቶስ ሜትኩም ይብለና፣ ምስ ክርስቶስ ከኣ ተንሲእኩም፣ ኣብ ሰማይ ድማ ኣብ የማነ ኣምላኽ ምስኡ ተቐሚጥኩም ኣለኹም ይብለና። ኣካል ክርስቶስ ከም ዝኾንና ምስ ኣመንና እቲ ቃል ኣምላኽ ይነግረና። ኣካል ክርስቶስ ከም ዝኾንና ድማ ክቡራት ኣሕዋት፣ ከምዚ ዝነግረና ዘሎ፣ እዚ ኣካልና ንሓጢኣት ክእዘዝ፣ ንሓጢኣት ክነብር፣ ክንሓድጎ ከም ዘይብልና እዩ ዝነግረና ዘሎ። ኣካላትና ኣጽዋር ጽድቂ ንኣምላኽ ክኸውን እዩ ዝነግረና። ሞይቶም ከም ዝተንስኡ፣ ሞይቶም ህይወት ከም ዝረኸቡ፣ ኣንታ ጥቓ ሞት እኮ እየ በጺሐ ነይረ፣ ሞይተ እኮ እየ ነይረ፣ ሕጂ ግን ህይወት ረኺበ ኢሎም ከም ዝሓስቡ ሰባት ኮይንኩም፣ ኣብ ጥፍኣት፣ ኣብ ድቕድቕ ጸልማት እኮ እየ ነይረ፣ ካብኡ እኮ ወጺኤ፣ ብዘገርም ጸጋ ወጺኤ፣ ህይወት ለቢሰ እየ ምስ በልኩም፣ ከምኡ ኮይንኩም ተመላለሱ። ንዕኡ ዝበቅዕ ናብራ ንበሩ። ንዕኡ ዝበቅዕ። ኣብ ዝሓለፈ ግብረ ሃዋርያት ከነጽንዕ ከለና፣ ኣብ ታሽዓይ ምዕራፍ ምስ በጻሕና፣ እግዚኣብሄር ካብ ክፉእ ህይወት ዝለወጦም ሰባት ከም በዓል ጆን ኒውቶን ዝበሃል ኣሜዚንግ ግሬስ ትብል መዝሙር ዝዘመረ፣ ኣዝዩ ዓመፀኛ ዝነበረ፣ እግዚኣብሄር ካብቲ ዝነበሮ ዓመፅ ዘውፅኦ፣ ምሕረት እግዚኣብሄርን ጸጋ እግዚኣብሄርን ዘስተማቐረ፣ ካብ ምዉታት ዝተንስአ ክዝምር ከሎ፣ ኣሜዚንግ ግሬስ፣ ኣሜዚንግ ግሬስ፣ ናይ እግዚኣብሄር ዘገርም ጸጋ፣ ዝለወጠኒ ጸጋ፣ ምሕረት ዘይግብኣኒ ዝመሓረኒ ጸጋ፣ ዕውር ዝነበርኩ ኣዒንተይ ዝኸፈተ ጸጋ፣ ዝለወጠኒ ጸጋ፣ ካብ ሞት ዘተንስኣኒ ጸጋ ኢሉ ዘገርም ዘይኣርግ መዝሙር ዘሚሩ ኣሎ። ኣብዚ ዓዲ ክዝመር ንሰምዖ ኢና። ኣሜዚንግ ግሬስ፣ ዘገርም ጸጋ፣ ኣብ ትግርኛ እውን ተተርጒሙ ኣሎ። ካብ ሞት ከም ዝተንስአ ኮይኑስ እቲ ጸጋ ኣምላኽ ተረዲእዎ፣ ብጸጋ ኣምላኽ እናነበረ ሓሊፉ። ስለዚ ቃል ኣምላኽ እውን ኣብዚ ዝነግረና ዘሎ፣ ሞይቶም ከም ዝተንስኡ፣ ምስ ክርስቶስ ሞይቶም ከም ዝተንስኡ፣ ሓድሽ ህይወት ካብ ኣምላኽ ከም እተቐበሉ፣ ኣረጊት ህይወቶም ኩሉ ከም ዝተቐንጠጠ፣ ሓድሽ ህይወት ከም ኣምላኽ ከም ዝረኸቡ፣ ብኸምኡ መንፈስ ተረዲእዎምሲ ክመላለሱ ከለዉ ንሓጢኣት ዝጸልኡ፣ ሓጢኣት ኣብ ስግኦም ክነግስ ዘይፈቕድሉ ሰባት። ሸተት ኢሎም ኣይወድቁን ማለት ኣይኮነን፣ ኣይዕንቀፉን ማለት ኣይኮነን። ኣብ ቃል ንዕንቀፍ፣ ኣብ ግብሪ ንዕንቀፍ፣ ኣብ ኣተሓሳስባ ንዕንቀፍ ኢና። ክገዝእ ሓጢኣት ኣብ ስጋና ግን ኣይንፈቕደሉን ኢና። ዑፍ ብርእስና ክትሓልፍ ኣይንኽልክላን ኢና። ደገ ወፂእና ዑፍ በዚ ልዕለይሲ ንምንታይ ትነፍሪ ኢልና መኸላእታ ክንገብረላ ኣይንኽእልን ኢና። ኣብ ርእስና ኣጉዶ ክትሰርሕ ግና ኣይንፈቕደላን ኢና። ስለዚ ሓጢኣት ኣብ ልብና ኣጉዶ ክሰርሕ፣ ሓጢኣት ኣብ ልብና ዝፋን ክገብር፣ ሓጢኣት ኣብ ስጋና ክገዝእ ክነግስ ክንሓድጎ ግን የብልናን። ከምኡ እዩ ዝብለና ዘሎ። ሓጢኣት ኣብ መዋቲ ስጋኹም ኣይንገስ። ትሕቲ ጸጋ ኢኹም። ዝደሓንኩም ኢኹም። ሓድሽ ህይወት ዝረኸብኩም ኢኹም። ሞይቶም ዝተንስኡ ኢኹም። ስለዚ ደይ መደይ ኢልኩም ኣካላትኩምሲ፣ ንኣካላትኩም ኢልና ኣጽዋር ዓመፃ ንሓጢኣት ኣይትግበርዎ፣ ንኣካላትኩምሲ ኣጽዋር ጽድቂ ንኣምላኽ ደኣ ግበርዎ። ኢደይ ንኽብሪ ኣምላኽ፣ እግረይ ንኽብሪ ኣምላኽ፣ ዓይነይ ንኽብሪ ኣምላኽ፣ ኣፈይ ንኽብሪ ኣምላኽ፣ ትንፋሰይ ኣባይ ክሳዕ ዘላ ኩሉ ኣካላተይ ንኽብሪ ኣምላኽ ክኸውን እዩ በሉ። ኣባይ ጽድቂ እግዚኣብሔር ክገዝእ እዩ። ሓጢኣት ኣባይ ኣይገዝእን እዩ። ኣጋረይ ንኽብሪ ኣምላኽ ክጎያ እየን። ኣብራኸይ ንኽብሪ ኣምላኽ ክጎያን ክንብርከኻን እየን። ኣእዛነይ ንኽብሪ ኣምላኽ እየን ዝኾና። ህይወተይ፣ እስትንፋሰይ ብህይወት ክሳዕ ዘለኹ፣ ምሉእ ህይወተይ ወፍዩ ኢሉ ኣሎ፣ ክንሪኦ ኢና። ምሉእ ኣካላተይ ንኣምላኽ ወፍየ ክነብር፣ ንሓጢኣት ዘይኮነ። ውርድ ኢልና ኣብ ጥቕሲ 19 ሮሜ 6 እንተርኢና፣ ከምዚ ኢሉ ኣሎ ሃዋርያ ጳውሎስ፣ እቲ ምዕባይ ደይ መደይ ኢልካ ኢንተንሽናሊ ዝግበር ምዃኑ ኣብኡ ኣሚቱልና ኣሎ። ብጥቕሲ 19፣ ስለ ድኻም ስጋኹም፣ በዘራርባ ሰብ እየ ዝዛረብ ዘለኹ፣ ከምቲ ንርኽሰትን ግፍዕን ናብ ምፍራስ ሕጊ ኣካላትኩም ንባርነት ዝወፈኹም፣ ከምኡ ድማ ሕጂ ንጽድቂ ናብ ቅድስና ክግዛእ ኣካላትኩም ወፍዩ። ቅድም ኣካላትኩም ንሓጢኣት ወፊኹም ከም ዝነበርኩም፣ ንዕብዳን ወፊኹም ከም ዝነበርኩም፣ ንርኽሰት ወፊኹም ከም ዝነበርኩም፣ ንግፍዒ ወፊኹም ኣካላትኩም ከም ዝነበርኩም፣ ንምፍራስ ሕጊ ኣካላትኩም ወፊኹም ከም ዝነበርኩም፣ ሕጂ ግና ምስ ተለወጥኩም፣ ድሕሪ ደጊም በሉ፣ ሕጂ ግና ኣካልኩም ንጽድቂ ናብ ቅድስና ክግዛእ ወፍይዎ ይብለና ኣሎ። ክብሪ ንኣምላኽ ይኹን። ስለዚ ወደ መዝሙር ዝዓቢ እዩ፣ ብመንፈሳዊ ይዓቢ እዩ ክንብል ከለና፣ እቲ ዕብየት ከኣ ደይ መደይ ኢሉ ኢንተንሽናሊ ዝግበር ምዃኑ፣ ብምእዛዝ ንኣምላኽ ዝግበር፣ ነቲ ኣባኻ እግዚኣብሔር ጀሚርዎ ዘሎ ግብሪ፣ ነቲ ኣባኻ እግዚኣብሔር ኣቐሚጥዎ ዘሎ ድልየት፣ ነቲ ብመንፈስ ቅዱስ ኣብ ውሽጥኻ ኮይኑ ዝሰርሕ ዘሎ እግዚኣብሔር ተሓባበሮ። ኣይትእበዮ፣ ኣይትእበዮ። ክንደሳዕ ኢና ንኣብዮ፣ ክንደሳዕ። መንፈስ ቅዱስ ክድርኸናን እቲ ሰናይ ነገር ክንገብር ክደፍኣና ከሎ፣ እቲ ስጋና ኸዓ ናብዚ ከብለና ከሎስ፣ ንመን ኢና ንእዘዝ እዩ? ንመን ኢኻ ትእዘዝ? ንመን ትሰምዕ? ንኣምላኽ ወይስ ንስጋ? ስለዚ ንኣምላኽ ሰሚዕና ክንከይድ ከለና፣ እቲ መንፈስና፣ እቲ ውሽጥና፣ እቲ ህይወትና፣ ኩሉ ንብረትና ንኽብሪ ኣምላኽ ክኸውን እናተቐደሰ፣ እናተለወጥና፣ ካብ ሓደ ክብሪ ናብ ካልእ ክብሪ እናሰገርና፣ ናብ ምምሳል ክርስቶስ እናተለወጥና፣ ናብ ምልኣት ወዲ ኣምላኽ እናኸድና፣ ካብ ሓደ መረጼን ዋግዋጎ ናብ ብርህ ዝበለ፣ ናብ ብርህ ዝበለ፣ ናብ ብርህ ዝበለ እናሰገርናን እናተለወጥናን ኢና ንኸይድ። ክብሪ ንእግዚኣብሔር ይኹን። እቲ ካልኣይ ነጥቢ፣ መንፈሳዊ ዕብየት ተግባራዊ ወይ ከዓ መንፈሳዊ ዕብየት ብተግባር እዩ ዝግለጽ። ደይ መደይ ኢልካ ዝግበር እዩ ኢልና ቀዳማይ። ካልኣይ ከዓ እቲ ምዕባይ ከዓ ብተግባር ዝግለጽ እዩ ኢልና ኣለና። ቃል ኣምላኽ ከምኡ እዩ ዝምህረና። ሓድሽ ኪዳን እቲ መንፈሳዊ ዕብየት ዝረኣይን ዝፍለጥን ተግባራዊ እምበር፣ ንኻልኦት ዘይረኣይ ስውር ከም ዘይኮነ ብግሁድ እዩ ዝምህረና። ኣነ እኮ ኢልናሲ ልበይ ኣምላኽ እዩ ዝፈልጥ፣ ናይ ደገ እንታይ ገዲሱካ እንብለሉ ነገር ኣይኮነን። ልብኻ እንድሕር ተቐይሩ ኮይኑስ ኣካይዳኻ ይቕየር እዩ። ልብኻ መንፈስ ቅዱስ መሊእዎ እንድሕር ሃልዩሲ፣ እቲ ኣፍካ ዝዛረቦ ኸዓ ይልወጥ እዩ። መንፈስ ቅዱስ ዘለዎ እዩ ዝኸውን። ቃል ኣምላኽ ክነግረና ከሎ፣ ኣፍሲ ካብ ምልኣት ልቢ እያ ትዛረብ እዩ። ኣብ ልብኻ ከትርን ዓመፃን እንተልዩካ፣ ኣብ ኣፍካ ድማ ከትርን ዓመፃን እዩ ዝህልወካ። ኣብ ልብኻ ጽድቂ እንተልዩካ፣ ኣብ ልብኻ ሓሳብ ኣምላኽ እንተልዩካ፣ እቲ ኸናፍርካ ኸዓ ጽድቂ እዩ ዝዛረብ፣ ሓሳብ ኣምላኽ እዩ ዝዛረብ። ስለዚ ዝረአ እዩ ዕብየት ወደ መዝሙር። እቲ መንፈሳዊ ዕብየት ዝረአ እዩ፣ ተግባራዊ እዩ፣ ብተግባር ዝግለጽ እዩ እምበር ስውር ኣይኮነን። ሃዋርያ ጳውሎስ እቲ ኸድሕነና እተገልጸ ጸጋ ኣምላኽ፣ ንሱ ባዕሉ ግፍዕን ዓለማዊ ትምኒትን ክንክሕድ ከም ዝምህረና ከምዚ ክብል ገሊጽዎ ኣሎ። ኣብ ቲቶስ፣ መልእኽቲ ጳውሎስ ናብ ቲቶስ ኣብ 2ይ ምዕራፍ ካብ ጥቕሲ 11 ንደሓር። ጸጋ ኣምላኽ ተዋህበና ከድሕነና ጥራይ ኣይኮነን። ጽቡቕ ገይሩ ገሊጹልና ኣሎ። ጸጋ ኣምላኽ ተገሊጹ እዩ እሞ ንወዲ ሰብ ከኣ እንታይ ኣምጺኡ? ምድሓን ኣምጺኡ ይብለና። ምድሓን ዘምጻልና መን እዩ? ጸጋ ኣምላኽ እዩ። ምድሓን ኣምጺኡልና። ብጸጋ ኢና ንድሕን። ብጸጋ ኢና ናይ ዘላለም ህይወት ንረክብ። ግን እቲ ዘድሓነና ጸጋስ ኣብ ሓጢኣት ክንነብር ኣይፈቕደልናን እዩ። እቲ ዘድሓነና ጸጋ ግፍዕን ዓለማዊ ትምኒትን ክንክሕድ እዩ ዝገብረና ኢሉ። እቲ ጸጋ ዓለማዊ ነገር ዘየኽሕደካ እንተኾይኑ፣ ምናልባት ኣይተወለድካን ከይትኸውን ንርእስኻ ክትሓታ ይግባእ እዩ። እቲ ጸጋ ኣምላኽ ብሓቂ እቲ ዘድሕን ጸጋ ኣምላኽ ብውሽጠይ ሓሊፉ ድዩ? እቲ ቃል ኣምላኽ ክነግረና ከሎ ብጥቕሲ 11 ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ እውን ምድሓን ኣምጺኡ ይብለና። እቲ ብሩኽ ተስፋን ናይቲ ዕዙዝ ኣምላኽናን መድሓኒናን የሱስ ክርስቶስን ምግላጽ ክብሪ እናተጸበና፣ ግፍዕን ዓለማዊ ትምኒትን ክሒድና፣ ኣብዛ ዓለም እዚኣ ብጥንቃቐን ብጽድቅን በምልኾን ክንነብር ይምህረና ኣሎ። የሱስ ክርስቶስ ካብ ዓመጻ ዘበለ ምእንቲ ሓራ ከውጽኣና፣ ንርእሱ እውን ንሰናይ ግብሪ ዝቐንእን ገንዘቡ ዝኾኖን ህዝቢ ምእንቲ ከንጽህ ኢሉ ነፍሱ በጃ ኣሕለፈ ይብለና። እዚ ቃል እዚ ቀሪብና በዚ እዋን ዘለና ግዜ ነዚ ቃል፣ ነዚ ሕጡብ ጽሑፍ እዚ መርሚርና ክንውድኦ ኣይንኽእልን። ኣብዚ ናይ እግዚኣብሔር መልእኽቲ ጥቕጥቕ ዝበለ ክንፈልጦ ዘለና ብዛዕባ ምድሓንናን ብዛዕባ ቅድስናን ብዛዕባ ጎይታ ዝገበሮን ኣጸቢቑ ተዛሪቡ ኣሎ ሃዋርያ ጳውሎስ። ብጸጋ ከም ዝደሓንና ምስ ተዛረበ፣ ክንነብር ከለና ኣብዛ ምድሪ እቲ ክንነብረሉ ከመይ ከም ዝኾነ ክነግረና ከሎ፣ ምግላጽ የሱስ ክርስቶስ እናተጸበና፣ ማራናታ፣ ማራናታ፣ ማራናታ እናበልና ከም እንነብር እዩ። የሱስ ክመጽእ እዩ ዝብል እቲ ልብናሲ መዓልታዊ እቲ ስምዒት ናይ ውሽጥና፣ እቲ ውሽጥናሲ ማራናታ ዝብል፣ ክንድቅስ፣ ክንትስእ፣ ክንከይድ፣ ክንሰርሕ ከለናስ የሱስ ክመጽእ እዩ። ከምኣ እያ ትብል ዘላ። ምግላጽ ክብሩ እናተጸበና፣ ምግላጽ ክብሩ ዘይንርስዖ፣ የሱስ ከም ዘይመጽእ ኮይኑስ ዘይስምዓና ሰዓት ዘይብልና፣ ካብ ደቂቕ ናብ ደቂቕ እቲ ጎይታ ክብሪ ክመጽእ እዩ፣ እቲ ጎይታ ክብሪ ክመጽእ እዩ፣ እቲ ጎይታ ክብሪ ክመጽእ እዩ። ክንዓዪ፣ ከነገልግል፣ ክንጎዪ፣ ክንጽሊ ከለናስ የሱስ ብኽብሪ ክመጽእ እዩ እናበልና ኢና ነገልግል፣ እናበልና ኢና ንነብር፣ ማራናታ እናበልና ኢና ንነብር። ኣብ ራእይ ዮሃንስ፣ ዮሃንስ እውን ክዛረብ ከሎ እታ ማሕበርን እቲ መንፈስን እንታይ ይብል ኣሎ ኢሉና? ማራናታ የሱስ ወዲ ኣምላኽ ንዓ ለይትን መዓልትን፣ every single day ማራናታ እናበልና ኢና ንነብር። የሱስ ከም ዝምለስ እናሓሰብና፣ ምስ ደሓንና የሱስ ከም ዝምለስ እናተጸበና፣ ክግለጽ እዩ፣ ምግላጽ ክብሩ እናተጸበና፣ መድሓኒ ክመጽእ እዩ፣ እዚ ተስፋ እዚ፣ እዚ ብሩኽ ተስፋ እዚ እናተጸበና ንዕኡሲ ክንነብር ከለና፣ የሱስ ክምለስ እዩ፣ ክመጽእ እዩ እናበልና ክንነብር ከለናሲ፣ ግፍዕን ዓለማዊ ትምኒትን እናኸሓድና ኢና ንነብር። እናኸሓድና፣ ዝገዝኣና ዘበለ ኖ እናበልና፣ ክጠብቀና ዝደሊ ሓጢኣት ኖ እናበልና፣ ንቅድስና እናደለና፣ ክመጽእ እዩ ጎይታ፣ ክመጽእ እዩ ጎይታ እናበልና፣ ግፍዕን ዓለማዊ ትምኒትን ርኽሰትን እናኣበናዮ፣ እናኸሓድናዮ። እታ ቃል ምኽሓድ ትብል ኣዝያ ደስ ትብል እያ። ምኽሓድ፣ ኖ ምባል፣ ንሰይጣን ንኽሕዶ፣ ንዓለም ንኽሕዳ፣ ንሓጢኣት ንኽሕዶ፣ ንኹሉ ጽልእን ቂምታን ንኽሕዶ፣ ኣምላኽ ዘየኸብር ንኽሕዶ፣ እናኸሓድና ኣብዛ ዓለም እዚኣ ብጥንቃቐን ብጽድቅን በምልኾን ክንነብር። እቲ ቃል ኣምላኽ ከምኡ እዩ ዝብለ። ብጥንቃቐ፣ ብጥንቃቐ፣ ብጽድቂ፣ በምልኾ፣ ኣምልኾ ኢልዎ ዘሎ ርእስኻ ገዚእካ እግዚኣብሔር ከም ዝመልከካ፣ ርእስኻ ከዓ ሰልፍ ኮንትሮል ከም ዘለካ ኮይንካ። ኣምልኾ ማለት ሰልፍ ኮንትሮል ማለት፣ ሰልፍ ኮንትሮል። ብኡ ክንነብር ይምህረና ኣሎ። እቲ ዘድሓነና ጸጋስ በዚኣ ንበሩ፣ ብጥንቃቐ ንበሩ፣ ብጽድቂ ንበሩ፣ በምልኾ ንበሩ፣ ንኽብሪ እግዚኣብሔር ንበሩ እናበለ እቲ ጸጋ ይምህረና እዩ መዓልታዊ። ስለዚ ክንነብር ከለና ንዓለም ክሒድና ከም ንነብር ይረአ እዩ። ንጽድቂ ንነብር ከም ዘለና ይረአ እዩ። ተግባራዊ እዩ መንፈሳዊ ዕቤት። ዘገርም ነገር ከዓ ኣብ ጥቕሲ 14 ምስ ከደ፣ የሱስ ክርስቶስ ካብ ዓመፃ ዘበለ ምእንቲ ሓራ ከውፅኣና ምስ በለ፣ ንርእሱ ንሰናይ ግብሪ ዝቐንእ ገንዘቡ ዝኾነ ህዝቢ ምእንቲ ኸጥሪ እዩ። በጃ ዝሓለፈ፣ በጃ ዝሓለፈ ሲ ንሰናይ ግብሪ ዝቐንእ ህዝቢ። እቲ ምቕናእ ዝብል ሲ ኣብ ውሽጡ ዝነድድ ሓዊ ዘለዎ፣ ናይ እግዚኣብሔር ክገብር ሲ ዝነድድ ነገር ኣብቲ ውሽጡ ዝደፍኦ ነገር ዘለዎ ከም ዝኾነ እዩ ዝነግረና። ገንዘብ ኣምላኽ ኮይኑ፣ ጥሪት ኣምላኽ ኮይኑ፣ ብበጃነት የሱስ ክርስቶስ ዝተዓደገ ህዝቢ ሲ ሰናይ ክገብር ዝቐንእ፣ ሰናይ ዝገብር ዝቐንእ ቅንኢ ዘለዎ እዩ ዝብለና ዘሎ ማለት እዩ። ስለዚ እቲ ዕቤት፣ መንፈሳዊ ዕቤት ዝረአ ብዒንትኻ ዲስፕለይ ዝኸውን፣ ዝፍለጥ ከም ዝኾነ፣ ንኻልኦት ዘይስወር ከም ዝኾነ፣ ንዓለም ክሒድካ ንእግዚኣብሔር ትነብር ከም ዘለኻ፣ ሰናይ ግብሪ ትደሊ ከም ዘለኻ፣ ብጥንቃቐ ትመላለስ ከም ዘለኻ፣ ጽድቂ ትደሊ ከም ዘለኻ፣ በምልኾን ምርዛንን ትነብር ከም ዘለኻ ይረአ እዩ። ይረአ እዩ። ከምኡ እውን ወሲኹ ሃዋርያ ጳውሎስ ናብታ ናብ ቅዱሳን ሮሜ ዝጸሓፋ መልእኽቱ፣ እቶም ሓጥኣን ነይሮምሲ ብመስዋእቲ ሞት በጃነት የሱስ ክርስቶስ ዝጸደቑ ኣመንቲ ክህብዎ ዝግባእ ናይ ርትዓዊ ኣተሓሳስባ ምላሽ ከም ዘሎ ነጊሩ ኣሎ። ንሱ ድማ ስጋኻ ነቲ ዘድሓነካ ሰዊእካን ብምሕዳስ ሓሳብካ ተለዊጥካን ንፍቓዱ ምግልጋል ምዃኑ ከም ዝስዕብ ገይሩ ገሊጽዎ ኣሎ። ኣብ ምዕራፍ 12 ጥቕሲ 1 ብዙሕ ግዜ ዝጥቀስ ጥቕሲ እዩ እዚ ቃል እዚ። እምበኣርሲ ኣሕዋተየ፣ ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ። እዚ ማለት እቲ ናይ ኣእምሮኹም መንፈሳዊ ኣገልግሎት እዩ። እቲ ሰናይን ባህ ዘብልን ምሉእን ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ፣ ብምሕዳስ ሓሳብኩም ተለወጡ እምበር፣ ነዛ ዓለም እዚኣስ ኣይትምሰልዋ ኢሉ ይዛረብ። ክዛረብ ከሎ መጀመርያ ኣብዚ ብዛዕባ መስዋእቲ እዩ ዝዛረብ። ብዛዕባ መስዋእቲ፣ ስጋኹም ንኣምላኽ ሰውእዎ። እቲ ዓንተወይ ዝበልናዮ ቃል ምስዚ ሓቢሩ ኸይድ። ስጋኻ ንኣምላኽ ህያው መስዋእቲ ጌርካ ምሃብ። ኣምላኽ ብኣኻ ክሓልፍ፣ ኣምላኽ ብኣኻ ክጥቀም፣ ኣምላኽ ኣባኻ ክነብርሲ፣ ኣምላኸይ፣ እዚ ተሪፉ ዘሎ ዘመነይ ኩሉ ንኣኻ ክነብርሲ፣ ስጋይ ከም መስዋእቲ፣ ንኻልእ ሞይተ፣ ንዓለም ሞይተ፣ ንሰይጣን ሞይተ፣ መስዋእቲ ኮይነ ሞይተ፣ ንዓኻ ግን ንጽድቂ ክነብር ህያው መስዋእቲ፣ ንዓኻ ግን ንጽድቂ ክነብር። I give my life to you. I trust you. ብዙሕ ግዜ ንኣምላኽ ንኣምኖ ይመስለና እሞ፣ ሓደ ሓደ ግዜ ክሪኦ ከለኹ ግን ኣይንኣምኖን ኢና። ካብ ንኣምላኽ ንኣምኖ፣ ንርእስና ንኣምና ይበዝሕ። ኣነ ቆጻጸራይ ኢልና ንርእስና ምስ ሓሰብና፣ ምንም ነገር ዘድልየና ኣይመስለናን እዩ። ርእስና ባዕልና ንዝውራ ምዃንና ካብ ሓደ ደረጃ ናብ ሓደ ደረጃ ክነሕልፋ ንኽእል ምዃንና ምስ ፈለጥና፣ ኣምላኽ እውን ስፍራ ኣይንህቦን ኢና። ካብ ንኣምላኽ ንላዕሊ ንርእስና ኢና ንኣምን። እዚ ኸዓ ሓጢኣት እዩ። ኣምላኽ ግን ርእስና መስዋእቲ፣ መስዋእቲ ማለት ሲ ኣብ ጸፍጸፍ ጌርካ ሓሪድካዮ ዝሞተ፣ ናተይ ኢልካ እንደገና ክሌም ክትገብሮ ከምዚ ክኸውን እዩ ዘይትብሎ፣ ዝቐበጽካዮ ቅቡጽ፣ ቅቡጽ እዩ ማለት። ስለዚ ንኣምላኽ ህይወትና ክንህቦ ከለናስ ጥቕልል ኣቢልናስ ቅብጽ ኣቢልናስ ርእስናስ ንኣምላኽ ንሃቦ እዩ ዝብል ዘሎ። ቀቢጽካ ምሃብ፣ መኒንካ ምሃብ፣ ይትረፈለ ይጽንሓለይ ብዘይብሉ ብዘይተረፍ ንኣምላኽ ኩሉ ህይወትካ ምሃብ። እቲ እምነት ዝበሃል፣ እቲ ምውካል ኣብ ኣምላኽ ዝበሃል ከዓ ከምኡ እዩ። ሙሉእ ህይወትካስ ኣምላኽ ክጥቀመልካስ ንኣምላኽ ምሃብ። መስዋእቲ ጌርኩም ሃብዎ፣ ህያው መስዋእቲ ሃብዎ ንእግዚኣብሔር። ምስ ሃብኩሞ ኣምላኽ እንታይ ከም ዝገብር ብኣኻትኩም ክትሽዑ ትርእይዎ ኢኹም። ዘደንቕ ነገር ክገብር እዩ። ስለዚ ህያው መስዋእቲ ጌርኩም ሃብዎ። ስለዚ ዝሃብዎ ሰባት ይረኣዩ እዮም። ኣምላኽ ህይወቶም ዝሃቡ፣ ቅዱስ መስዋእቲ ገይሮም ንእግዚኣብሔር ዝሃብዎ ህይወቶም ይፍለጡ እዮም። ኢያሱ ከምኡ ድዩ ኢሉ፣ ንስኻትኩም ንመን ከም ተምልኹ፣ ንመን ከም ተገልግሉ ምረጹ። ኣነን ቤተይን ግና ንኣምላኽ ኢና እነገልግል። ኣነ ግና ንኣምላኽ ተዋሃብኩ እየ። ስለዚ ብምሕረት ኣምላኽ ምዕደኩም ኣለኹ፣ ስጋኹም ህያው መስዋእቲ ጌርኩም ሃቡ ምስ በለ፣ ብናይ ኣእምሮኹም መንፈሳዊ ተሓደሱ ኢሉ ኣሎ። ቀጺሉ፣ እቲ ሰናይን ባህ ዘብልን ምሉእን ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ፣ ብምሕዳስ ሓሳብኩም ተለወጡ እምበር፣ ነዛ ዓለም እዚኣ ኣይትምሰልዋ። መንፈሳዊ ኣተሓሳስባና እናተለወጠ፣ እቲ ናህና ወርልድ ቪው ናይ ኣምላኽ ምስ ኮንና እናተለወጠ እዩ ዝኸይድ። ሰባት እዚ ክብሉ ከለዉ ንስኻ ትብሎ ካልእ። ጸላኢኻ ጽላእ ክብሉኻ ከለዉ፣ ጸላኢ ኣቦኻ ጽላእ ክብሉኻ ከለዉ፣ ንስኻ ኸዓ ጸላኢኻ ኣፍቅር እዩ ዝብል። ኣይትሰማማዕን። ሕነ ፍደ፣ ሕነ ዘይፈዲ ወዲ ኣድጊ ምስ በሉኻ፣ ንስኻ ግን ኖ፣ ሕነ ዝፈዲ ኣምላኽ እዩ፣ ንኣምላኽ ሓሊፈ ሂበዮ ኣለኹ ትብል። ኣተሓሳስባ ናትካን ኣተሓሳስባ ናይ ዓለምን በበይኑ እናኾነ ይኸይድ። ኣረኣእያ ናትካ ካልእ ይኸውን። እቲ ናይ ኣምላኽ ነገር ይደሊ። እተለወጠ ኣተሓሳስባ ኣብኡ እዩ፣ ኣብ ኣካይድኡ ኸዓ ልወጥ። ኣተሓሳስባኻ እንተተለዊጡ ኣካይዳኻ ይልወጥ፣ ውሳኔኻ ይልወጥ። እቲ ሓሳብኩምሲ ምስ ዓለም ዝሰማማዕ ኣይኹን። ነዛ ዓለም እዚኣ ዝመስል ሓሳብ ኣይሃልኹም። ሓሳብ ዓለም ንልብኹም ኣይውረሶ። ብሓሳብኩም እውን ተለወጡ ይብለና። ንኽብሪ ጎይታ ዝኸውን ሓሳብ፣ ፍሉይ ሓሳብ፣ ክቡር ሓሳብ፣ ናይ እግዚኣብሔር ሓሳብ። እዚ ድማ ብምፍላጥ ቃል ኣምላኽ። እቲ ቃል ኣምላኽ እዩ ንሓሳብና፣ እቲ ናህና ወርልድ ቪው፣ እቲ ኣረኣእያ ናህና ዝቕይሮ፣ መንፈሳዊ ዝገብሮ ቃል ኣምላኽ እዩ። ቃል ኣምላኽ እናተማሃርና፣ ርእስና፣ ስጋና፣ ህይወትና ኩሉ ወፊና ንኣምላኽ ምስ ሃብና፣ ኣተሓሳስባናን ኣረኣእያናን ውሳኔናን ኩሉ እናተለወጠ እዩ ዝኸይድ። ምስ ጅምላ ኣይንኸይድን ኢና። ማጆሪቲ ኢልና ኣይንኸይድን ኢና። ተቕትል ተኾነት እውን ነቲ ሓቂ ንስዕብ፣ እዚኣ እያ ንብል። ኣተሓሳስባና እንድሕር ትኽክል ኮይኑ፣ ከም ፍቓድ ኣምላኽ እንድሕር ኮይኑ፣ ኣተሓሳስባና ክልወጥ ከሎ ኢና ኸዓ እቲ ፍቓድ ኣምላኽ ንፈልጦ። ኣተሓሳስባና ክልወጥ ከሎ እዩ እቲ ፍጹምን ባህ ዘብልን ሰናይን ፍቓድ ኣምላኽ ክትፈልጥዎ ምእንቲ ክትክእሉስ፣ ብምሕዳስ ሓሳብኩም ተለወጡ እምበር፣ ነዛ ዓለም እዚኣ ኣይትምሰልዋ እዩ። ብናይ ዓለም ኣተሓሳስባ ፍቓድ ኣምላኽ ኣይትፈልጦን ኢኻ። ኣንቸንጅድ ዝኾነ ወርልድ ዝኾነ ማይንድ እንድሕር ሃልይካ፣ ናይ እግዚኣብሔር ፍቓድ ክትፈልጦ ብፍጹም ኣይከኣልን እዩ። ብተለወጠ ሓሳብ እዩ ፍቓድ ኣምላኽ ዝፍለጥ። ተለወጠ። ስለዚ ብምሕዳስ ሓሳብኩም ተለወጡ እምበር፣ ነዛ ዓለም እዚኣ ኣይትምሰልዋ ኢሉ ቅዱስ ጳውሎስ ምዒዱና ኣሎ። ክብሪ ንኣምላኽ ይኹን። ስለዚ እቲ ወደ መዝሙር ብተግባር ዝግለጽ፣ እቲ ዕብየት ወደ መዝሙር ብተግባር ዝግለጽ ከም ዝኾነ ኢና ንርኢ። ናይ መወዳእታ እዛ ጥቕሲ እዚኣ ኣንቢበ ክውድእ እየ። ንጢሞቴዎስ ዝበሎ ቃል ኣሎ። ኣብቲ ናብ ጢሞቴዎስ ዝጸሓፎ ቀዳማይ መልእኽቱ፣ ዋላ እኳ እቲ ዓውደ ንባብ ነገልጋሊ ቃል ኣምላኽ ዝምልከት እንተኾነ፣ ነቲ ተግባራዊ ምዕባለ መንፈሳዊ ህይወት ዘለዎ ትእዛዝ ከም ዝኾነ ኸዓ ነቕልበሉ። ከምዚ ኢልዎ ኣሎ ንጢሞቴዎስ ክዛረቦ ከሎ፣ እቲ ዕብየት ዝረአ ኣብ ሰባት ምዃኑ ነጊርዎ። ከምዚ ኢልዎ፣ ነቶም ኣሕዋት እዚ እንተ ኣርኣኻዮም፣ ቃል እምነትን ነቲ ተኣሚንካ ዝሰዓብካዮ ጽቡቕ ምህሮን እተመገበ ሕያዋይ ኣገልጋሊ የሱስ ክርስቶስ ክትከውን ኢኻ። ግናኸ ንነገር ቅለትን ንዕላል ኣንስትን ካባኻ ርሕቆ። ንርእስኻ ግና ኣምልኾ ኣልምዳ። እቲ ስጋዊ ምልማድ ንቑሩብ ነገር እዩ ዝጠቅም። ኣምልኾ ግና ንኹሉ ይጠቅም። ነዛ ሕጂ ዘላ ህይወትን ህይወት እዚኣን ነታ እትመጽእ ከኣ ተስፋ ኣለዎ። እዚ ቃል እዚ እሙን እዩ፣ ምቕባሉ እውን ብኹሉ ግቡእ እዩ። በቲ ንኹሉ ሰብ ምናዳ ንኣመንቲ ዘድሕን ህያው ኣምላኽ ተስፋ ስለ ዝገበርና ኢና እንዓይን እንጽዕርን ዘሎና። እዚ ኣዝዝን መሃርን ነቶም ኣመንቲ ብቓል፣ ብኻይዳ፣ ብፍቕሪ፣ ብእምነት፣ ብንጽህና ኣርኣያ ኹኖም እምበር ነታ ንእስነትካ ሓደ እኳ ኣይንዓቃ። ኣነ ክሳዕ ዝመጽእ ናብ ምንባብን ምምዓድን ምምሃርን ኣቕልብ። ነቲ ብትንቢት ብምንባር ኢድ ሽማግለታትን እተዋህበካ ኣባኻ ዘሎ ውህበት ጸጋ ዕሽሽ ኣይትበሎ። እዚ ኣጸቢቕካ ሕሰብ፣ ነቕልበሉ። ኣብዚ እዚ ኣጸቢቕካ ሕሰብ፣ እናወሰኽካ ትኸይድ ከም ዘሎኻ ኣብ ኩሉ ምእንቲ ክግለጽሲ፣ ነዚ ነገር እዚ ሙሉእ ርእስኻ ወፊ። እናወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ ክረአ፣ ኣብ ኩሉ ምእንቲ ክፍለጥ፣ ዲስፕለይ ምእንቲ ክኸውን። ስለዚ ዕብየት ይረአ እዩ፣ ታንጀብል እዩ። ይዓቢ ከም ዘሎ ሰብሲ ትሪኦ ኢኻ። ሰባት ይርእይዎ እዮም፣ ስውር ኣይኮነን። ንቁልቁል ትኸይድ ተለኻ ኸዓ ሪኡኻ፣ መገዲ ጸጋም ትሕዝ ተለኻ ኸዓ ይረአ እዩ። ስለዚ ወደ መዝሙር ክዓቢ ከሎ ስውር ከም ዘይኮነ ክንፈልጦ ይግባእ፣ ግሁድ ከም ዝኾነ። ስለዚ በዚ መዓልቲ እዚ ርኢናዮ ዘለና ወደ መዝሙር ከም ዝዓቢ ርኢና ኣለና። እቲ ምዕባይ ወደ መዝሙር ከዓ ደይ መደይ ኢልካ ኢንተንሽናል ዝግበር ምዃኑ፣ ብምእዛዝ ኣምላኽ ዝፍጸም ምዃኑ፣ እቲ ምዕባይ ወደ መዝሙር ከዓ ግሁድ ከም ዝኾነ፣ ይረአ ከም ዝኾነ፣ እዚ ሰለስተ ነጥቢ እዚ ሒዝና ኣለና። እቲ ቃል ኣምላኽ ከዓ ከምኡ እዩ ዝብለና። ኣብቲ ዳሕራይ ግዜ ወደ መዝሙር፣ መንፈሳዊ ዕብየት ወደ መዝሙር ጉዕዞ ከም ዝኾነ፣ ምዕባለ ከም ዝኾነ፣ ብሓደ ግዜ ከም ዘይብጻሕ፣ ዘገምታዊ ከም ዝኾነ ድማ ኣብቲ ዝመጽእ ክንርኢ ኢና። እግዚኣብሔር ይባርኽኩም፣ ጸጉ የብዝሓልኩም። ሓጺር ጸሎት ጸሊና ኣገልግሎትና ክንውድእ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ክብሪ ኩሉ ንኣኻ ይኹን። በዚ ምሸት እዚ ስለ ዝመጸና ቃልካ ነኽብረካ። ነዚ ዝሰማዕናዮ ቃልካ እግዚኣብሔር ክንነብረሉ ጸጋ ሃበና። ከምቲ ኣብ ልሙዕ መሬት ዝወደቐ ዘርኢ 60ን 30ን 100ን ዝፈረየ፣ ከምቲ ብምስላ ዝተዛረብካዮ ጎይታ፣ ሕጂ ድማ ዝተዘርአ ዘርኢ ኣብ መገዲ ዘይኮነ፣ ኣብ ከውሒ ዘይኮነ፣ ኣብ እሾኽ ዘለዎ ዘይኮነስ፣ ኣብ ልሙዕ መሬት ከም ዝወደቐ ኮይኑ፣ 60ን 30ን 100ን ክፈሪ ብመንፈስ ቅዱስ ደግፍ። ጎይታ፣ እናዓበና እንኸይድ፣ እናወሰኽና እንኸይድ፣ ናብ ክብሪ ጎይታ እናተቐየርና፣ ካብ ክብሪ ናብ ክብሪ እንኸይድ ሰባት እምበር፣ ስታግናንት፣ ኣብ ሓደ ቦታ ዝተታሕዙ፣ ድሕሪኡ ግን ምዕባይ ዘይብሎም ኮይንና ከይንተርፍ፣ ናብ ምስሊ ኣርኣያ ወድኻ ኣብ ጸጽባሕ ክንልወጥ ክትድግፈና ብስም የሱስ ክርስቶስ ንጽሊ ኣሎና። ምሸትና ባርኽ። ኦ ጐይታ፣ ካብዚ ወጺእና ክንከይድ ከለና ምሳና ኹን፣ ኣብ ክፉእ ሓልወና፣ ብሰላም ብደሓን ንቤትና ምለሰና። ቤትና ኸኣ እግዚኣብሔር ቤት ምስጋናን ቤት ሓጎስን ቤት ጸሎትን ግበረልና። ኦ ጐይታ፣ ምሸትና ባርኽ። ኩሉ ክብሪ ንስምካ፣ ብሽም የሱስ፣ ኣሜን። እግዚኣብሔር ይባርኽኩም፣ ጸጉ የብዝሓልኩም፣ ሰላሙ ይሃብኩም። ምእታውኩም፣ ምውጻእኩም፣ ምድቃስኩም፣ ምትንሳእኩም እግዚኣብሔር ይሓሉ። ኣብ ትኸድዎ ዘበለ ሞገስ እግዚኣብሔር ኣብ ገጽኩም ይኹን። ክፉት ናይ በረኸት ሰማይ እግዚኣብሔር ይሃብኩም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ። ምስ በረኸትኩም ኪዱ። ተባረኹ።